ኣብ ማእኸልና። ኢየሱስ ክርስቶስ እንታይ ኢሉ? ክልተ ወይ ሰለስተ ብስመይ ምስ ተኣኻኸቡ፣ ሰብ ክንደይ ይብለካ? ክንደይ ኣለዎም ኣብቲ ቸርች ይብለካ። ክንደይ ኣለዎም ኣብቲ ቸርች? ሕጂ ደሚሩ ኣብሉ፣ ድሓር ሽዑ፣ ኣይ በቃ፣ እዚኣስ እንታይ ምባል፣ ምስታይ ግብራ ማለት እዩ። ግን የሱስ እንታይ ኢሉ? ክልተ ወይ ሰለስተ ብስመይ ምስ ተኣኻኸቡ፣ ኣነ ኸኣ ኣብ ማእከልኩም ኣለኹ። ሕጂ ሰብ ነቲ ናቱ ነገር እንታይ ዝገብር? ገምጊሙ ሰብ ርእዩ እዩ ዝመጽእ። ሰባት ሪኢኻ ብዝሒ እታ ቸርች ተሊዋ ሽዑ ኣምላኽ ኣብ ማእከል ኣሎ እዩ ዝብል ሰብ። ሰብ፣ እግዚኣብሔር ኣሎ ዝበሃል ህላውነቱ ኣብ ማእከልና ክገብር ከሎ ጥራይ ክገልጽ ከሎ፣ ክብሩ ክገልጽ ከሎ፣ እግዚኣብሔር ድምፁ ከስምዕ ከሎ፣ ኣምላኽሲ ገጹ እንተዘይሰወርካ፣ ሰባት ማጆሪቲ ስለ ዝበዝሑ ወይ ከዓ ሰባት ቤተክርስትያን ካብ ጫፍ ናብ ጫፍ ስለ ዝመልዎ፣ እግዚኣብሔር ኣብ ማእከል ኣሎ ማለት ኣይኮነን። እንድሕር ደኣ ሪኢኹም እንታይ ኢሉ ኣሎ ኣብ ራእይሲ፣ ኣነሲ ፈሳስን ሃብታምን እየ ኢላ ተሓቀኝ። ዝጎድለኒ ነገር የለን። ምኽንያቱ ብምድራዊ ብሽቡሽ ዝበለት ወይ ከዓ ብምድራዊ ነገር እንታይ ዝበለት እያ? ኣዝያ ሃብታም እያ። ምኽንያቱ እቲ ናይ ምድራዊ ነገር እንታይ ገይርዎም እዩ? እግዚኣብሔር እዩ ባሪኽና፣ እግዚኣብሔር እዩ መሊእዎ። ስለዚ ሃብታማት ኢና። ዋላ እቲ ምሕደራዊ ጽፉፋት ክነብሩ ይነብሩ እዮም። ክኾኑ ይኽእሉ። ኣብቲ ምሕደሮም። ገለ ገለ ቤተክርስትያናት እንታይ ይብሉ? ኣዝየን ብምሕደራ እንታይ ዝኾና በቲ ኣመራርሒ ወይ ከዓ እቲ ክሳየን፣ በቲ ናይ ሰብ ነገር ተመሪሐን ክኸዳ ከለዋ ትሪኦም። በቲ ናይ ኣምላኽ ዘይኮነስ በቲ ናይ ሰብ ስርዓት። ግን እግዚኣብሔር ኣብኡ ግን ናይ እግዚኣብሔር መንፈስ ክንቀሳቐስ ኣይኮነን ኢኻ፣ ኣይትርእን ኢኻ። ስለዚ ብዝተፈላለየ ግና እዛ ማሕበር እዚኣ ክትገብር ከላ ንሪኣ፣ በቃ ኣነ ፈሳሲ እየ፣ ኣነ ሃብታም እየ፣ ምንም ዝጎድለኒ ነገር የለን። እግዚኣብሔር ክሪኣ ከሎ ግን ሓንቲ ነዳይትን ዕርቕትን ምንም ኣብ ቅድሚ እግዚኣብሔር እንታይ ከም ዝኾነት፣ ምንም ትርጉም ዘይብላ ከም ዝኾነት እግዚኣብሔር ከጋልጻ ከሎ ወይ ከዓ መንፈስ እግዚኣብሔር ክገልጸሎም ከሎ ንሪኦ። ከምዚ ትብል ኣለኻ ኢልዎ። ግን ንስኻ እንታይ ኢኻ? ኣብ ቅድሚ ጎይታ ዕሩቕ ኢኻ ይብሎ ኣሎ። ዕሩቕ ማለት ዘይለበሰ፣ ክብሪ ዘይለበሰ፣ ማለት እቲ ዝተዋህባ ጽድቂ እንታይ ዘይገበረት እያ? ዘይለበሰቶ። እቲ ዝተዋህባ ናይ ክርስቶስ ዘይለበሰት እያ። ቅድስና ዘይለበሰት እያ። ጽድቂ ዘይለበሰት እያ። ቃል ኣምላኽ ዘይለበሰት እያ። ምኽንያቱ ቃል እውን የብላን። እታ ቤተ ክርስቲያን ተሪኢኹማ፣ ካባይ እንታይ ይግበር ኢልዋ? ኩሕሊ ዓዲኒ፣ ንዒንትኺ ድማ እንታይ ይግበር እዮም? ተኳሕሊ ኢልዋ ኣሎ። የሱስ ክርስቶስ ጎይታ እዩ። ቤተ ክርስቲያን ብምንታይ እያ ትምሰል? ብሰበይቲ እያ። ስለዚ ሰበይቲ እንታይ ትገብር እያ? ኩሕሊ የድልያ ሓቂ ትኳሓሓል። ስለዚ፣ እግዚኣብሔር ካታ ክባሃሉ ነታ ማሕበር ኩሕሊ የድልየኪ እዩ። ናተይ ኩሕሊ ምዕዳግ የድልየኪ እዩ። የሱስ ክርስቶስ ጎይታ እዩ። ስለዚ፣ ምድራዊ ነገር፣ መንፈሳዊ ነገር እንታይ ይገብረን እዩ? እቲ ምድራዊ ትሕዝቶ ወይ ከዓ እቲ ምድራዊ ነገር ነቲ መንፈሳዊ ነገር እንታይ ይገብረናን እዩ? ኣይገልጾን እዩ። ናይ እግዚኣብሔር ነገር ዝገልጾ ግን ህላውነቱ ኣብ ማእኸልና ክኸውን ከሎ እዩ። ስለዚ፣ ሰባት፣ ኣጋንንቲ ዝሓብኡሉ ስፍራ እውን ይፈልጡ እዮም። ኣጋንንቲ ዝሓብኡሉ ስፍራ ኸኣ እንታይ ይገብሩ እዮም? ይፈልጡ እዮም። እቶም ናይ ኣምላኽ ሰባት እውን ይፈልጡ እዮም። ኣጋንንቲ ኸኣ እንታይ ይገብሩ እዮም? ዝሓብኡሉ ስፍራ። ምኽንያቱ ምቾት ኣብቲ እግዚኣብሔር ዘይብሉ ከምኡ እንታይ እዮም ዝገብሩ? ብዕላማ ናብቲ ቸርች ይመጹ እዮም። ነታ ቸርች ድማ እንታይ ይገብሩ? ብዝተፈላለየ መንገዲ በቃ እቲ ናይ እግዚኣብሔር ነገር ኣብኡ ከይህሉ ይገብርዎ እዮም ማለት እዩ። ኣጋንንቲ ኸኣ እንታይ ይገብሩ እዮም? ስፍራ ይመርጹ እዮም ማለት እዩ። ስፍራ ይመርጹ እዮም። That's why እቲ ናይ እግዚኣብሔር ሰብ ብዙሕ እዩ። ሰብ በቃ ካብ ጫፍ ናብ ጫፍ ክብል ይኽእል እዩ። ግን እቲ ናይ እግዚኣብሔር ምንቅስቃስ ተዘይሃልዩ፣ ናይ እግዚኣብሔር ዕዮ ኣብ ማእኸል ተዘይሃልዩ፣ እግዚኣብሔር ኣብ ማእኸል የለን። እቲ ዘገድሳይ ክልተ ወይ ሰለስተ ብስመይ ምስ ተኣኻኸቡ ኣነ ኣብ ማእኸልኩም ኣለኹ። እንታይ እዩ ዝገብሮ? ንጌታ ድማ ኣብ ማእኸልና ክነብር ዝገብሮ እንታይ? ስምምዕና። እቲ ናይ ልቢ ሓድነት፣ እቲ ናይ ልቢ ውህደት እዩ ማለት እዩ። ኢየሱስ ክርስቶስ ጎይታ እዩ። ስለዚ፣ ብዛዕባ ንእግዚኣብሔር ምግልጋል ዝብል ሓሳባት ኢና ንርኢ ዘለና። ንኣምላኽ ከመይ ጌርና ነገልግሎ ከም ዘለና። ሓደ ሓደ ግዜ እቲ ዕዮ ናይ መን ክንገብሮ ይግባኣና እዩ? እቲ ዕዮ ናይ መን እዩ? ናትና ክንገብሮ ኣለና። ሓደ ሓደ ግዜ እንድሕር እቲ ዕዮ ናይ ፓውሎ ገርኩም ወሲድኩሞ፣ ናይ ፓውሎ ኣይኮነን እቲ ዕዮ። እቲ ዕዮ ናትካ፣ እቲ ዕዮ ናተይ። ኣነ በርክቶ ይገብር፣ ንስኻ በርክቶ ትገብር። ሓደ ሓደ ግዜ እቲ ዕዮ ናይ መን ኢና ንገብሮ ዘለና? ናትና ኢና ንገብሮ ዘለና። ናትና። ንምንታይ ትዓዪ ኣለኻሲ ክትፈልጥ ኣለካ። ሕጂ እቲ ሓደ ሰብ፣ ዕላማ ናይቲ ዕዮ እንድሕር ዘይተረድኦ፣ እንታይ የብሉን ከኣ፣ ወይ ከኣ እቲ ቪዥን ዘይተረድኦ ድሕር ደኣ ኮይኑ፣ እቲ ቪዥን ናይ እግዚኣብሔር፣ እቲ ናይ እግዚኣብሔር ነገር ዘይተረድኦ ድሕር ደኣ ኮይኑ፣ ዕላማ ድማ ክገብሮ ኣይክእልን እዩ፣ ክርድኦ ኣይክእልን እዩ። ስለዚ ቀደም፣ ኤርትራ ሲ ክቃለሱ ከለዉ ሲ መጀመርያ እንታይ ተቃሊሶም? ናቶም ዝኾነት ሃገር ክትህልዎም፣ ናቶም ዝኾነት ሃገር፣ ናቶም ዝኾነት ሃገር ብወዲ ዓዲ እንታይ ትገብር? እትመሓደር፣ ብወዲ ዓዲ እትምራሕ ሃገር ናይ ክትህልዎም እዮም። እንታይ ገይሮም መጀመርያ? ሓደ እምነት ኣሚኖም። ነቲ እምነቶም ከዓ ክኣምኑ ከለዉ ክቃለሱ ከለዉ ንሪኦም። ስጋብ ህይወቶም መስዋእቲ ክኣምኑ ከለዉ ክኸፍሉ ከለዉ። ህይወቶም መስዋእቲ ክኸፍሉ ከለዉ ግን ስቕ ኢሎም ኣይኮኑን መስዋእቲ ከፍሎም። ነቲ ዕላማኦም፣ ነቲ ራእዮም፣ ነቲ ራእይ ናቶም እንዳሃገርዎ ስለ ደለዩ፣ ክበጽሕዎ ስለ ደለዩ፣ መስዋእቲ እናኸፈሉ ክኣምኑ ከለዉ ክመጹ ከለዉ። ንሓደ ሓያል መንግስቲ እሞ ኸዓ ብንእሽተይ ሓንቲ፣ ንእሽተይ ሓንቲ እንታይ ይባል፣ 30 ሚልዮን ዝኣክል ህዝቢ ዘለዋሲ፣ ንክንደይ ሚልዮናት ዘለዎ ሃገር መንግስቲ ኣልቂቓስ ናታ ዝኾነት መንግስቲ ክትተክልስ እንታይ ገይራ? እስኪ ራእይ እዩ ዘኺደካ በሉ። ራእይኻ ተተረዲእካ ዕላማ ድማ ትኸውን ኢኻ። ናበይ ገጽካ ትኸይድ ከም ዘለኻ። እንታይ ዘኺደካ? ራእይ። ራእይ ዘይብሉ ህዝቢ እስኪ በሉ ስዲ። ራእይ ዘይብሉ ስዲ እንታይ ይኸውን? ስዲ እዩ ዝኸይድ። ራእይ ዘለዎ ሰብ ግን ዕላማ ኣለዎ። ፐርፐዝ ኣለዎ። ናብቲ ናቱ መጨረሻ ክበጽሕ ይደሊ። ዳዊት እስኪ በሉ፣ ብኣምላኽ እንታይ ገበረ? ጸንዐ። ብኣምላኽ፣ ራእይዎ። ክንደይ እሳቶም እሲ፣ ዳዊት እዚ ተተኳሳይ እዩ። ሓያል ናይ ውግእ ሰብ እዩ። ጠንካራ ሰብ እዩ። ወይ ከዓ ሓደ ጅግና ሰብ እዩ። ጅግና ምዃኑ እቶም ዓመፀኛታት እንታይ ገይሮም እዮም ይፈልጡ እዮም። ብኡ ድማ ተዓቂቦም ከም ዘለዉ ግን ይፈልጡ እዮም። ግን ሓደ መዓልቲ እቲ ምርኮ ምስ ተወሰደ፣ እቶም ምስኡ ጎይታ እናበሉ ዝግዝእዎ፣ ንጉስ እናበሉ ዘኽብርዎ፣ መራሒ እናበሉ ዘኽብርዎ ዝነበሩ እንታይ ክገብሩ ከለዉ፣ ክለዓልዎ ከለዉ ንሪኦም። ዳዊት ግና እስኪ በሉ፣ ብኣምላኹ እንታይ ገበረ? ጸንዐ ይብለና። ብኣምላኹ እንታይ ገበረ? ጸንዐ። ንምንታይ እዩ ጸኒዑ ተልና? ቪዥን ኣለዎ። ክበጽሖ ዝደለየ ቪዥን ኣለዎ። እንጸንዕ ንምንታይ ኢና ተልና? ቪዥንና ነቲ ናትና ቪዥን መታን ክንበጽሕ ኢና እንታይ ንገብር? እንጸንዕ። ስለዚ ክንጸንዕ ዘድልየና ቪዥን ናትና። ኢየሱስ ክርስቶስ ቪዥን ስለ ዝነበሮ እዩ ኣብ መስቀል እንታይ ገይሩ? ነዚ ክንድዚ ዝኣክል መከራ ኣብ መስቀል ምጽራር እንታይ ዝገበረ? እተዓገሰ እዩ። ግን እንታይ ስለ ዝኾነ? ነቲ ኣብ ቅድሚኡ ዘሎ እንታይ ኢሉ? ዓብዪ ሓጎስ መታን ክረክብ። ስለዚ እንታይ ክህልወና ኣሎ? ቪዥንና ክርዳእና ኣሎ። ቪዥንና እንተተረዲእና ዕላማ ክህልወና እዩ። እቲ ዕላማ እንድሕር ተረዲእና ከዓ እቲ ዕዮ ናይ መን እዩ ክንገብሮ ኢና? ናትና ኢና ንገብሮ። ስለዚ ዕዮና እንፈልጥ ሰባት ክንከውን ይግባኣና እዩ። ኣብቲ ዕዮና ማንም ሰብ ክንእትዎ ቀዳማይ ኣብኡ ናሁ እንዳረኣኻሲ ወይ ከዓ መጎስ እንዳረኣኻ ወይ ኪዳን እንዳረኣኻ ወይ ጸጋ እንዳረኣኻ እንታይ ትገብሮ ኣይኮነን፣ ተገልግሎ ጉዳይ ኣይኮነን። ጌታ እንዳረኣኻ ኢኻ እንታይ ትገብሮ? እተገልግል። ስለዚ ኣብቲ ዕዮ ንምንታይ ደኣ ክሶ ዘይከውን? ንምንታይ ደኣ ክሶ ዘይከውን? ንምንታይ ደኣ ክሶ ዘይከውን? ድሕሪ ኣልና ግና ኮይና እንታይ ኮና? እቲ ዕዮ ናትና ኣይገበርናዮን ኣለና። ንመን ኢኻ ተገልግልካ መጺኻ ነቲ ንፓውሎ ዲኻ ነቲ ንኻልእ ሰብ ዲኻ ሓለፋታት ትገብሮ ዘለኻ ነገር ክመስለና እዩ። እተደኸምና እንተጸዓርና ንመን እዩ? ንጎይታ እዩ። ስለዚ የሱስ ክርስቶስ እንታይ ኢሉ? ዝገበርኩም እንተገበርኩም፣ ሓቀይ? ዝገበርኩም እንተገበርኩም እንታይ ግበሩ? ዘይንጠቅም ባሮት ኢና። እስኪ ዘይንጠቅም ባርያ ይበሉ። ምኽንያቱ ተኣምራት ግበር፣ ተነበ፣ ኣጋንንቲ ውፅእ፣ ሕሙማት ፈውስ፣ ወንጌል ስበኽ፣ ሰባት መዚዝካ ካብ ጉድጓድ ኣውፅእ። ዝገበርካ እንተገበርካ ግን እንታይ ይኹን? ኢየሱስ ክርስቶስ ይኽበር ክትብል ኣለካ። ምኽንያቱ ኢየሱስ ክርስቶስ እዩ ክኸብር ዘለዎ። ግን ኣብቲ ዕዮ ናብታ ሃገር ኣለና፣ ኣብቲ እግዚኣብሔር ዝሃበና ዕዮ እሙናት ኮይና ንጎይታ ተሃንብሎ ይግባኣና እዩ። ብቓልን ብግብርን ክንእመኖ ይግባኣና እዩ ማለት እዩ። ብቓልን ብምንታይ? ብግብርን። ሕጂ ኣብ ቃል ብዙሕ ንፉዓት ኢና፣ ኣብ ግብሪ ግን ብቓልን ብግብርን ኢና። ኢየሱስ እንታይ ኢሉ? እቲ እንታይ ነበረ? ብቓልን ብግብርን እንታይ ነበረ? ክኢላ ዝነበረ ሰብኣይ። ብግብሪ ክኢላ፣ ብቓል ከኣ ክኢላ ሰብኣይ። ጥበቡ እውን ዝጎድሎ የለን፣ ኣካይድኡ እውን ዝጎድሎ የለን። ፐርፌክት እዩ። በቃ፣ ብኹሉ ኣብነት ኢየሱስ። ንየሱስ፣ ቃል ጥራይ ኮንካ ሰሚዕካ ህይወት ዝስምዓካ። ናብኡ ላይፍ ኮላይ ርኢኻ እንታይ ይስምዓካ? ህይወቱ፣ በቃ፣ እቲ ህይወት ኣኹሉ ዝርዳእካ። ኣባኻ ናይ ዘላለም ቃል ህይወት ኣሎ ኢሉ። ስለዚ፣ ዝገበርና እንተ ግበርና እንታይ ንገብረልና? እቲ ዕዮ እንታይ ንገብረልና ምስሉ? እቲ ዕዮ፣ ዝገበርና እንተ ገበርና፣ ኣነ ዘይጠቅም ባርያ ኣምላኽ እየ። ዝግብኣኒ ዝገበርኩ። እንተ ገበርካ፣ ዋላ ገንዘብ ክፈል፣ ዋላ እቲ ሰብ ከዓ ፅቡቅ ተዘይበለናስ ኣታ ንሱ ኣነ ዝኽፍለ ነበርኩ። ምክንያቱ ንዑ ከፊልካዮ ማለት እዩ፣ ንኣምላኽ ኣይኮንካን ነገርካ። እቲ ትገብሮ ብቃል ኮነ ብግብሪ ኮነ ብስም መን ግበርዎ? ብስም የሱስ ክርስቶስ ግበርዎ። ንእግዚኣብሔር ኣቦ ድማ እንታይ ግበርዎ? ኣኽብርዎ። እቲ ትገብሮ ነቲ ሰብ ወኪልካ ዘይኮንካ ንስም የሱስ ክርስቶስ ኢልካ ግበሮ። ኢየሱስ ድማ ብስም የሱስ ዝበልካ ድማ ኣቦ ብኡ እንታይ ክገብር እዩ? ክኸብር እዩ። ገለ ደልዩ ኣለና ሓቀይ፣ እቲ ሽባ ዝነበረ እቲ ቤት መቕደስ ገለ ደልዩ ካብ በዓል ጳውሎስ እንታይ ኢልዎ? ካብ በዓል ጴጥሮስን ዮሃንስን ገለ ደልዩ እንታይ ገይሩ? ገለ ደልዩ፣ እስኪ ገለ ደልዩ በሉ። ሰብ እንታይ ኢሎም? ብሩርን ወርቅን የብልና። እሱ ልምዱ እንታይ እዩ? ብሩርን ወርቅን ምእካብ። ንሳቶም ከዓ እንታይ ኢሎሞ? ብሩርን ወርቅን የብልና። ንሳቶም ተሒዞም፣ እስኪ ትሕዝቶ ናተይ በሉ። ኣብ ብሩርን ወርቅን ኣይኮነን። ሓደ በቃ ኣብ ዝኸድካዮ ዓወት ዝበቃ የሱስ ክርስቶስ ግን ኣሎ። ብሩርን ወርቅን ዘይኮነሲ ዘመናት ዝኣክል ወዲ 40 ዓመት እዩ ነይሩ። ካብ ክንደይ ንበሎ? ካብ ወዲ 10 ዓመት እዩ፣ ወዲ 12 ልማኖ ዝጀመሮ ወይ ከዓ ዕድመ ዘመኑ ስጋብ 40 ዓመት ዘሎ ክልምን ዝነብር ዝነበረ ሰብ እዩ። ሽዑ ግን እቲ ገንዘብ ግን እንታይ ገበሮ? ካብቲ ዘለዎ ናይ ምልማን ወይ ከዓ ካብቲ ዘለዎ ቦታ ክድሌት ክንቀሳቐስ ኣይገበረን፣ ናብ ፈውሲ ወይ ከዓ ናብ ጥዕና ኣየብፅሖን። ብሩርን ወርቅን የብልና። እስኪ ብሩርን ወርቅን በሉ። ብሩርን ወርቅን የብልናን። እቲ ዘለና ግን እንታይ ኢሎሞ? ብስም የሱስ ክርስቶስ ንዘበንካ ዝኣክል እንታይ ግበር? ተስእ እሞ እንታይ ግበር? ተንቀሳቐስ ኢሎሞ የሱስ ክርስቶስ ጎይታ እዩ። ስለዚ እዚ ጎይታ እዚ እንታይ ዝገብር? ካብ ብሩርን ወርቅን ሂብካዮ ንሰብሲ እቲ ዝበለጸ ከማን የሱስ ክርስቶስ ኣብ ውሽጥኻ ትሕዝቶ ኣለካ። እንታይ ኢሎሞ? ተስእ፣ ተንቀሳቐስ። እሱ ድማ ሽዑ እንታይ ክገብር ከሎ ካብቲ ዘለዎ ተንቀሳቒሱ ክኸይድ ከሎ ንርኢ። ኣሜን ዶ ብሩኻት? ኣሜን ዶ? ኢየሱስ ክርስቶስ ጎይታ። ስለዚ እቲ እንገብሮ እግዚኣብሔር ኣብ ቦታ ክገብረሉ ኣለዎ፣ ክኸብረሉ ኣለዎ። እግዚኣብሔር ብኡ ልዕል ክነብሎ ኣለና። ስለዚ እቲ ንገብረሉ ወይ ከዓ እንገብሮ ነገር እቲ ሰብ እንታይ ክኸውን ኣለዎ? በቲ ነገር እቲ ሪኡ ንኣምላኽ ከመስግኖ ኣለዎ። ንየሱስ ሪኦም እንታይ ክገብሩ ኣለዎም? እንታይ ክገብሩ ኣለዎም? ንየሱስ ሪኦም እንታይ ክገብሩ ኣለዎም? ከምዚ ዝመሰለ ሰብ ስለ ዘተስአ ኣምላኽ፣ ንኣምላኽ እንታይ ይኹን? ክብሪ ይኹን ይብሉ ኣለዉ። ምኽንያቱ እንታይ ስለ ዝረኣዩ? በቲ ጽቡቕ ዕዮ ኣብኡ ዝነበረ፣ በቲ ኣብኡ ዝነበረ ጸጋ፣ በቲ ኣብኡ ዝነበረ ግብሪ ሓይሊ፣ በቲ ኣብኡ ዝነበረ ሰናይ ነገር። የሱስ እንታይ ይገብር ነይሩ? እናዘረ ጽቡቕ ዝገበረ። የሱስ እንታይ ይገብር ነይሩ? እናዘረ ጽቡቕ ዝገብር ነበረ ጎይታ እዩ። ስለዚ ነዚ ሪኦም ድማ እንታይ ይገብሩ ነይሮም? ንእግዚኣብሔር ኣቦ ኩሉ ግዜ የመስግንዎ ነይሮም። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ስለዚ ኣገልግሎትና ንመን ዘኽብር ክኸውን ኣለዎ? ነቦ ዘርኢ፣ ንየሱስ ክርስቶስ ዘርኢ ኣገልግሎት ክኸውን ኣለዎ። ናብ የሱስ ክነጠምቶም ኣለና። ናብ ገዛእ ርእስና ዘይኮናሲ ናብ መን? ናብቲ ዝተሰቕለ ዋጋ ዝኸፈለ። ኣነ ኣይኮንኩን ማሕበር ዋጋ ከፊለላ። ንማሕበር ዋጋ ዝኸፈለላ የሱስ እዩ። ንየሱስ እዩ ደሙ ኣፍሲሱላ። የሱስ እዩ ካብ ሰማያት ዝባኑ ወሪዱ እንታይ ዝገበረ? ኩሉ ነገር ዋጋ ዝኸፈለ። ስለዚ ንየሱስ ኢና እታ ንብሎ ዘለና፣ ኣብ የሱስ ጠምት ክብለና። ናባና ኣይትጠምት ኢሎም። ብሩርን ወርቅን የብልና፣ የሱስ ግን ኣለና ኢሎም። ናብ የሱስ ማለት እዩ። ስለዚ ናብ የሱስ ክርስቶስ ንኹሉ ግዜ እንታይ ክንብል ኣለና? ናብ የሱስ ዘጠምት። ገንዘብና ከማን ንመን ከጠምት ኣሎ? ንየሱስ ከጠምት ኣሎ። ዝኾነ ነገር እንገብሮ ንመን ከጠምት ኣሎ? ንየሱስ ክርስቶስ ከጠምት ኣሎ። ስለዚ እቲ ትገብሮ ነገር ንኣምላኽ ርኢኻ። ኣቦታትና ከማን ሕጂ እንዳተጸየቐ፣ ናትና ጀነሬሽን፣ እቲ ወለዶ እንዳተጸየቐ መጺኡ እምበር፣ ቀደም እንታይ ይገብሩ? ፍርሃት ኣምላኽ ስለ ዝነበሩ፣ ክገብሩ ከለዉ ካብ ልቦም እዮም ዝገብሩ። ማለት ብመሰረት መጽሓፍ ቅዱስ እዩ፣ እወ፣ ብመሰረት መጽሓፍ ቅዱስ ዋላ ይኹን፣ እቲ ሰናይ ሕልና ግን ኣብ ውሽጦም ኣሎ። በቲ ሰናይ ሕልና እንታይ ይገብሩ ነይሮም? ይንቀሳቐሱ ነይሮም። ጋሻ ንምቕባል፣ ጋሻ ንምኽባር፣ ድኻታት ንምዕጋል፣ ድኻታት ሽግራት፣ ብዙሕ ነገር ንኣምላኽ ደስ ዘብል ነገራት በቲ ግብራዊ ነገር እንታይ ይገብሩ ነይሮም? ደስ ዘብል ነገር ይሰርሑ ነይሮም። እዚ ድማ ናይ እግዚኣብሔር ነገር። ጴንጠ ኸ ኣብዚ ገለ ኣሎ። ገንዘብ ክነውፅእ ንስከፍ፣ ኣብዚ ምስ ወፀና ንእሰር። ሰይጣን እንታይ ይፈልጠና እዩ። ወፃእታት ትገርና ከም ንባረኽ ይፈልጥ እዩ። ስለዚ ወፃእታት ምግባር ኣይንደልን። ፈተውቲ ገንዘብ ክንኮን የብልና። ኣመሓደርቲ ገንዘብ ክንከውን ንኽእል። ከምዚ ማስ ንምንታይ ነጥፍኦ ፕላን ደኣ ክንገብር ዘለና እምበር፣ ነቲ ገንዘብ እንታይ ክንገብሮ የብልና፣ ክነፍቅሮ የብልና። ንጎይታ ኢና ክነፍቅሮ ዘለና። የሱስ ጎይታ እዩ። ሎማዓንቲ በዚ ንቕጽሎ ነገራት እንታይ እዩ? ምዕራፍ 1 ነህምያ፣ ናይ ነህምያ ሓሳባት እናረኣና ክንከይድ ንውሱን ግዜ፣ ነህምያ ከመይ ገይሩ ንቤት ኣምላኽ ዘለዎ ኣረዳድኣ ምዕራፍ 1 ክንከይድ፣ እግዚኣብሔር ይመስገን። እስኪ ምዕራፍ 1 ነህምያ፣ ገለ ነገር ካብዚ ሰብ እዚ ክንመሃር ንኽእል ኢና። ብዛዕባ እቲ ንቤት ኣምላኽ ዝነበሮ ፍቕሪ፣ ብዛዕባ እቲ ንቤት ኣምላኽ ዝነበሮ ብውሽጡ ዝነበሮ ነገራት፣ ሓሊንዎ ዝነበረ ነገራት። መጽሓፍ ነህምያ። የሱስ ክርስቶስ ጎይታ እዩ። ዘረባ ነህምያ ወዲ ሕክያ። ኮነ ድማ ካብ መበል 20 ዓመት ካብ ወርሒ ከስለው ኣነ ኣብ ግምቢ ሱሳን ነበርኩ። ሓኒ ሓደ ካብ ኣሕዋተይ ከኣ ገለ ሰብ ካብ ይሁዳ መጺኡ፣ ኣነ ድማ ብዛዕባ እቶም ኣብ ዘምለጡ ካብ ምርኮ ዝተረፉ ይሁድን ብዛዕባ የሩሳሌምን ሓተትኩ። ንሳቶም ድማ ዝደሓኑ ነቶም ካብ ምርኮ ዝተረፉን ኣብኣ ኣብታ ሃገር ብዙሕ ሓሰረ መከራን ጸርፍን እዮም ዝነብሩ ዘለዉ። መካበብያ የሩሳሌም ከኣ እንታይ ኮይኑ እዩ? ፈሪሱ፣ ደጌታታ ከኣ ነዲዱ በለኒ። ኮነ ድማ ኣነ ዘረባ እዚ ምስ ሰማዕኩ፣ ሓያሎ መዓልቲ ሓዚነ እናበኸኹ ተቐመጥኩ። ኣብ ቅድሚ ኣምላኽ ድማ፣ ኣብ ቅድሚ ኣምላኽ ሰማይ ድማ እጸውምን እጽልን ነበርኩ። በልኩ ኸኣ፣ ኦ ኣምላኽ፣ ኣምላኽ ሰማይ፣ ዓብይን መፍርህን ኣምላኽ፣ ኣነ ነቶም ዝፈርሁኻን ትእዛዛትካ ድማ ዝሕልዉን ኪዳንካን ምሕረትካን እትሕሉ፣ እቲ ንኣኻ ዝበደልናዮ ሓጢኣት ደቂ እስራኤል ዝእመኖ ዘለኹ፣ ኣነ ቤት ኣቦይንሲ በዲልና ኢና። እዚ ንባርያኻ ሕጂ ብዛዕባ ባሮትካ ደቂ እስራኤል ለይትን መዓልትን ኣብ ቅድሜኻ ዝጽልዮ ዘለኹ ጸሎት ክትሰምዕ በጃኻ ኣእዛንካ ናባይ በል። ኣዒንትኻ ክፈት። ስለዚ ነህምያ ኣብዚ ሓደ ነገር እዛረብ ኣሎ። ነህምያ ኣብ ሱሳን እናነበረ ከሎ፣ ብዛዕባ የሩሳሌምን ብዛዕባ እቶም ካብ ምርኮ ዘምለጡን ብዛዕባ እታ ኣብ የሩሳሌም ዝነብሩ ዝነበሩ ሰባትን ክሓትት ከሎ ንሪኦ። ሕጂ የሩሳሌም ክንብል ከለና ሓደ ነገር ክሰኣለና ይግብኦ እዩ። የሩሳሌም ክንብል ከለና እንታይ ሓደ ነገር ክሰኣለና? የሩሳሌም ክንብል ከለና ሲ ታራ ነገር ጌርና ክንሓስቦ ወይ ከዓ ከም ሓንቲ ከተማ ዘይኮነሲ ሓደ ክብሪ ኣብኣ ዝግለጽ ዝነበረ ነገር ከም ዝነበረ፣ ኣዝዮም ድማ ነታ ከተማ ደስ ዘብል ስለ ዝነበረ፣ ኣብኡ ድማ ክብሪ እግዚኣብሔር፣ እግዚኣብሔር ድማ ንምንታይ የሩሳሌም እዮም ነይሮም? እግዚኣብሔር ክሓድረላ ዝሓረያ ምድሪ ስለ ዝኾነ። ስቕ ኢሎም ኣይኮኑን ዝናፍቕዋ። ብዙሓት ደቂ እስራኤል ኣብ ዝተፈላለየ ቦታታት ይነብሩ ነይሮም እዮም። ስግር ዮርዳኖስ ዝነብሩ ነይሮም እዮም። ኣብ ዝተፈላለየ ቦታታት ዝነብሩ ነይሮም እዮም። ኣብ ሰማርያ፣ ኣብ እስራኤል ዝበሃል ግን ንየሩሳሌም ግን እግዚኣብሔር ዝሓረያ፣ እግዚኣብሔር ድማ ክነብረላ ወይ ከዓ እግዚኣብሔር ዝቐደሳ ከተማ ምዃና ቃል እግዚኣብሔር ይነግረና እዩ። ስለዚ ነህምያ ድማ ነቶም ካብ ምርኮ ዘምለጡን ብዛዕባ የሩሳሌምን ብዛዕባ እቶም ኣብኣ ዝተረፉን ህዝቢ ክሓትት ከሎ ንሪኦ። ካብዚ ድማ ተላዒሉ እቲ ህዝቢ ኣብ መከራ ከም ዘሎ፣ እቲ ህዝቢ ኣበይ ከም ዘሎ? ኣብ መከራ ከም ዘሎ። እስካብ ህዝቢ፣ እቲ ህዝቢ ኣበይ ከም ዘሎ? ኣብ መከራ ከም ዘሎ። የሩሳሌም ድማ ከም ዝዓነወ፣ መካበብያ ድማ ብሓዊ እንታይ ከም ዝገበረ፣ ከም ዝነደደ ምስ ሰማዕኹ ብልቡ ሓዚኑ፣ ብልቡ፣ ብልቡ በቃ ብውሽጡሲ ሓዘን ተሰሚዕዎ። ምኽንያቱ እንታይ ከም ዝኾነ፣ እዚ ኩሉ መከራ፣ እዚ ኩሉ ነገራት ኣባና ዝበጽሐ ሓጢኣትና እዩ ይብል ኣሎ፣ ኢሉ ማለት እዩ። በዲልና፣ ቤት እስራኤል እንታይ ጌርካ እዩ? በዲልካ እዩ። ኣነ በዲለካ እየ፣ ቤት ኣቦይ ድማ በዲላትካ እያ። እዚ ኩሉ መከራ እዚ ዝበጽሐሲ ሓጢኣቱ ምዃኑ ተኣሚኑ። ምኽንያቱ ኣብ ሕጂ ምሴ ሓደ ነገር እግዚኣብሔር ኢልዎም እዩ። ካባይ ብትዓቡ ወይ ከዓ ካብ እግዚኣብሔር ብትዓቡ ትእዛዛት ምስ ሰብሩ፣ ነቶም ኣብ ዙርያኹም ዘለዉ ኣማልኽቲ ምስ ሰብሩሲ እግዚኣብሔር ናብ ገጽ ምድሪ ዓለም እንታይ ክገብረኩም እዩ? ፋሕ ከብለኩም እዩ ኢልዎም። ምስ ትምለሱ ድማ ሽዑ እንታይ ክገብረኩም እዩ? ካብ ወሰናት ምድሪ ክኣኻኽበኩም እዩ። ስለዚ ነህምያ ሓደ ቃል ኣለዎ። እግዚኣብሔር ኣቐዲሙ ዝተዛረቦ ዘረባ፣ እንተተመለስኩም ግና፣ እንሆ እግዚኣብሔር እንታይ ከም ዝገብሮም፣ ናብታ ምድሪ እቲኣ ከም ዝኣኻኽቦም ቃል ስለ ዘሎ፣ ነህምያ ድማ ነቲ ኣብ ሙሴ ሕጊ ዘሎ ጽሑፍ ኣንቢቡ ተረዲኡ፣ ናብ እግዚኣብሔር ተመሊሱ፣ ነቶም ቃልካን ትእዛዛትካን ኪዳንካን ዝሕልዉ እንታይ ትገብር ኢኻ? ምሕረትካ ትገብር ኣምላኽ ኢኻ። ኣዚኻ ዓብዪ ተፍርህ ኣምላኽ። ስለዚ በቃ ሓጢኣትናን ሓጢኣት ኣቦታትናን እስራኤልን እንታይ ግበር? ይቕረ ኢልካ ንዓና ግና ሕጂ እንታይ ግበር? ይቕረ በለልና፣ ምለሰና ይብሉ። ስለዚ ብውሽጡ እንታይ ተሰሚዕዎ? ኢየሱስ እስኪ በሉ፣ ናብ ቤት መቕደስ ምስ ከደ እስኪ በሉ፣ ኣብ ምዕራፍ 2 ዮሃንስ ኣለና። ናብ ቤት መቕደስ ምስ ከደሲ እንታይ ገይሮሞ? እታ ቤት መቕደስሲ ኣብዑርን ኣባጊዕን ሸረፍትን ገለመለን ገለመለን ዝጸንዖ እንታይ ገበረ ይብለና? ብልቡ እንታይ ገበረ ይብለና? ሓዚኑ ተኪዙስ፣ "ቤተይ ቤት ጸሎት እያ ትበሃል፣ ንስኻትኩም ግና በዓልቲ ጓሓል ገበርኩማ" ኢሉ ነቶም ኣብዑር እንታይ ገበረ ይብለና? ኣውጾም። እስኪ ኣውጾም በሉ። ነቲ ዘይጠቅም ነገር ኣውጽኡ፣ ነቲ ኣብዑር ኣውጽኡ፣ ነቲ ኣባጊዓት ኣውጽኡ፣ ነቲ ጠረጴዛ፣ ነቲ ሰርቃታት ድማ እንታይ ገበረ ይብለና? ደንከሎ ይብለና። እግዚኣብሔር ይመስገን። ስለዚ እቲ ናይ ኣምላኽ ዘይኮነ ነገራት ተኣምሮ ይግባኣና እዩ። ካብ ውሽጥና ብቕንኣት ድዩ? ብናይ፣ በቃ፣ እቲ ቅንኣትናስ መንፈስ እግዚኣብሔር ዘለዎ ቅንኣት ኮይኑ፣ ነቲ ናይ እግዚኣብሔር ዘይኮነ እናፍረስና ንምእዛዝ ክርስቶስ ክንገብር ይግባኣና እዩ። ክንማርኾ ይግባኣና እዩ። ስለዚ ነህምያ ሓደ ነገር ተረዲኡ፣ እግዚኣብሔር ዝቐብረላ ቤት ምዃና ኢየሱስ እውን እንታይ ገይሩ እዩ? ቤተይ ቤት ጸሎት ትበሃል፣ ንስኻትኩም ግና እንታይ ገበርኩማ? በዓልቲ ጓሓሉ ገበርኩማ ኢሉ ነቲ ህዝቢ ክዛረቦ ከሎ ንርኢ። ነህምያ ድማ እንታይ ክብል ከሎ፣ በቃ ንሕናስ ኣብ ውርደት፣ ኣብ ክሳይ ምስ ተሰምዖሲ ብልቡ ሓዚኑ ይብለና። ስለዚ ሓደ ናይ ኣምላኽ ሰብ፣ እንታይ ክኾን ኣሎ? ቤት ኣምላኽ ክፈርስ ከሎ፣ ዕዮ ኣምላኽ ክጎድል ከሎሲ ብልቡ እንታይ ክገብር ኣሎ? ሓዘን ክስምዖ ይግብኦ እዩ። ኣብ ውሽጡ ጓሂ ክስምዖ ይግብኦ እዩ። ስለምንታይ? እግዚኣብሔር ምግልጋል ምእንቲ ሓዲግናስ ኣብ ምድሪ እውን ክንነብር ከም ዘይንኽእል ናይ እግዚኣብሔር ቃል ይነግረና። ክንነብር እውን ኣይንኽእልን ኢና። ክንነብር ኣይንኽእልን ኢና። ስለምንታይ? ደቂ እስራኤል ኣብታ ምድሪ እቲኣ ንኸይነብሩ ዝገበሮም እንታይ እንተኢልና፣ ንእግዚኣብሔር ከምቲ ኣምላኽ ዝበሎም ነገር ክኸዱ ስለ ዘይከኣሉ። ምድሮም ጸላኢ መጺኡ ክሕዞም፣ ቤቶም ክፈርስ፣ ኣዋልዶም ንኻልኦት ክኾና ክሪኦም ከላሲ እንታይ ስለ ዝኾነ እዮም እንተኢልኩምኒ፣ ከምቲ እግዚኣብሔር ኣብ ሕጊ ሙሴ ዘሎ ስለ ዘይተመላለሱ እኮ እዮም። ስለዚ ሓደ ናይ ኣምላኽ ሰብ እንታይ ክኾን ኣለዎ? ብጣዕሚ፣ ፈተውቲ ርእስና ክንኮን የብልናን። ውድቀት ናይ ቤተክርስትያን፣ ውድቀት ናይ ኣሕዋትና፣ ውድቀት ናይ ሓንቲ ሓፍትና፣ ውድቀት ናይ ሰባት፣ ውድቀት ናይ ኣገልገልቲ ብልብና ክስምዓና እዩ ዘለዎ። ስለዚ ሎሚ ንውድቀት ኣይኮናን ነጨብጭበሉ፣ ነቲ ዝወደቐ ነገር ግና ጸሎት እዩ ዘድልየና ብሩኻት ዘርኢ። ጸሎት እዩ ዘለና። ናብ ጸሎት ተመሊስና ኢና። ስለ እቶም ዝወደቑ ሰባት ክንገብር ዘለና፣ ክንጽሊ ዘለና። ክንጽሊ ዘለና። ክንጽሊ ዘለና። እዋ። ስለዚ፣ ነህምያ ኣብዚ ንሪኦ፣ ስለ እታ ዝወደቐት ቤት ክብል ከሎ ብጣዕሚ ክሓዝን ከሎ። ስለዚ ኣብ ቅድሚ ንጉስ፣ ድሕሪኡ ምዕራፍ 2 ኣትሒዝና እንተሪእናዮ፣ ኣብ ቅድሚ ንጉስ ክገብር ከሎ፣ ክቐርብ ከሎ፣ ክቐርብ ከሎ በሉ፣ ኣበይ ቀሪቡ? ኣብቲ ንጉስ ዘለዎ፣ ኣብ ቤት ንጉስ እንታይ ክገብር ከሎ፣ ብጾምን ጸሎትን እናጸለየ፣ እግዚኣብሔር ኣምላኽ ሰማይ፣ ኣብ ቅድሚ እዚ ንጉስ እንታይ ግበረኒ? ሞገስ ሃበኒ። ምኽንያቱ ኣብ ልቡ ሓደ ነገር ኣሎ፣ እግዚኣብሔር ይመስገን። ኣብ ልበይ ሓደ ነገር ኣሎ፣ እስኪ በሉ፣ ስለ ቤት ኣምላኽ ጾር ኣለኒ። That's why ኢየሱስ ክርስቶስ እንታይ ኢሉ? ጾረይ ጽሩ ኢሉና። ጾረይ እንታይ ግበሩ? ጽሩ። ጾረይ ጽሩ እንታይ ማለት እዩ? ኣቱም ትጽዕሩን ጾር ዝኸበደኩም ናባይ ንዑ፣ ኣነ ከዕርፈኩም እየ፣ ጾረይ ከኣ እንታይ ግበሩ? ጽሩ። እግዚኣብሔር ካልእ ጾር ደርብዩ፣ ናይ ሓጢኣት ጾር ደርብዩ፣ ናይ መርገም ጾር ደርብዩ፣ ናይ ኣጋንንቲ ጾር ደርብዩ፣ ናይ ጥፍኣት ናይ ሞት ጾር ደርብዩ፣ ኢየሱስ ክርስቶስ እንታይ ይገብረና ማለት እዩ? ናቱ ዝኾነ ጾር ክንጸውር። እሱ ድማ ናይ ክብሪ ጾር እዩ። ኣሜን ዶ ብራዘር? ስለዚ ጾር ኣለዎ። ነህምያ ኣብ ውሽጡ እንታይ ኣለዎ? ሓደ ጾር ኣለዎ። እሱ ድማ ቤት ኣምላኽ ዓንያ፣ ከተማ ኣምላኽ ዓንያ፣ ህዝቢ ኣምላኽ ኣብ መከራ ከም ዘሎ፣ ከም ዝተዋረደ፣ ገዛእቲ የጻወትሉ ከም ዘለዉ፣ ሓሳረ መከራ ከም ዝረኣየ። ስለዚ ንመላገጺ ኣጋንንቲ መታን ከይንኸውን ኢሉ ኣብ ዕብራውያን ገሊጹ፣ ኣብ ጴጥሮስ። መላገጺ ኣጋንንቲ። ንመላእኽቲ እንታይ ኮይና ኣለና ኢልዎ ኣሎ ሃዋርያ ጳውሎስ? መስሓቅ ኮይና ኣለና ኢሉ። ስለዚ፣ ቤተክርስትያን ክትፈርስ ከላ፣ ቤተክርስትያን ክትማቐል ከላ፣ ቤተክርስትያን ከም ሓደ ነገር ክትከውን ከላ፣ ስቕ ኢላ ኣይኮነትን። ክስምዓና እዩ ጥራይ ዘለዎ። ክስምዓና ጥራይ ዘለዎ። ጸላኢ ነዚኣ ከተማ እዚኣ እንታይ ክገብራ ከሎ፣ ምሉእ ብምሉእ ከዕንዋ ከሎ ኢና ንርኢ። ምሉእ ብምሉእ እንታይ ክገብራ ከሎ፣ ከዕንዋ ከሎ። ነህምያ ድማ ኣብ ቅድሚ ኣምላኽ ክንሳሕ ከሎ ንሪኦ። እንዳተነስሐ ተንበርኪኹ፣ በጃኻ እስኻ ነቶም ትእዛዛትካን ኪዳንካን ዝሕሉ ዝፈርህኻ እንታይ ትገብር ኢኻ? ኪዳንካን ምሕረትካን እንታይ ትገብር ኢኻ? ትሕሉ ኢኻ። ስለዚ ነቶም ንዓኻ ዝፈርሑ ኢልዎ ኣሎ። ንዓኻ ዝፈርሑ እንታይ ዝገብሩ? ፍርሃትካ ዘለዎም ሰባት እትሰምዕ ኣምላኽ ኢኻ። እግዚኣብሔር ንመን ይሰምዕ እንተኢልና፣ ነቶም ፍርሃት ኣምላኽ ዘለዎም፣ ነቶም እግዚኣብሔር ዝፈርሁ። ስለዚ በጃኻ ተመለሰና ክብል ከሎ ወይ ከዓ ክንስሓ ከሎ ንሪኦ። ነህምያ ድማ ኣብ ቅድሚ ሓያለ መዓልቲ ብጾምን ጸሎትን፣ ሓያለ መዓልቲ፣ እስከ ሓያለ መዓልቲ በሉ፣ ብጾምን ጸሎትን ኣብ ቅድሚ ኣምላኽ እንታይ ክገብር ከሎ፣ ከጽሊ ከሎ ንሪኦ። ስለምንታይ? ነቲ ዕዮ ኣቦታቱ፣ ነቲ ዝበረሰ ነገር፣ ነቲ ዓብዩ ዘሎ ነገር መታን ክሃንጽ፣ ኣብ ቅድሚ እቲ ንጉስ ድማ እንታይ ክረክብ፣ ሞገስ መታን ክረክብሲ፣ ንሓያሎ መዓልቲ ብጾምን ጸሎትን። ኣብታ ንጉስ ን20 ዓመት ወይ ከዓ ግብጃ ዝገበረላ ወይኒ ምስላፍ ዝነበረ ግዜ ምስ ኣተወ፣ እቲ ንጉስ ርኢ ተበሎስ፣ ነህምያ ከም ናይ እንታይ ኣይኮንካን፣ ከምቲ ናይ ቀደምሲ ኣይኮንካን ኢሉ። ገጽካ እንታይ ኮይኑ ኣሎ? ጸልሚቱ ኣሎ። ገጽካ ጽቡቕ ኣይኮነን። እቲ ኣባኻ ዝረአ ዘሎ ግን ጓሂ ልቢ ደኣ እምበር እንታይ ኣይኮነን፣ ሕማም እውን ኣይኮነን ኢልዎ። ካብ ሕማም ከም ዘይኮነ፣ ኣብ ውሽጥኻ እንታይ ኣለካ? ጓሂ ኣለካ። እንታይ ኢኻ ኮንካ? ኢልዎ እቲ ንጉስ። ነህምያ ስለ ዝሓተተ ኣይኮነን። እግዚኣብሔር ግን ንልቢ እቲ ንጉስ ሓሊፉ እንታይ ክገብሮ ከሎ? ነቲ ልቢ ንጉስ ከለዓዕሎ ከሎ፣ ንነህምያ ከቕልበሉ ከሎ ንሪኦ። ምኽንያቱ ነህምያ እንታይ ገይሩ? ኣቐዲሙ ንእግዚኣብሔር ናብ ንጉስ ክቕድሞ ከም ዘለዎ፣ እግዚኣብሔር ክሓልፍ ከም ዘለዎ ብጾምን ጸሎትን ኣብ ቅድሚ እግዚኣብሔር ቀሪቡ እዩ። ስለዚ ንሕና ኣብ ክንዲ ኣሕዋትና፣ ኣብ ክንዲ ቤተ ክርስቲያን እንታይ ክንገብር ይግባኣና? ኣቐዲምና ብጾምን ጸሎትን ንእግዚኣብሔር፣ ነቲ ዕዮ ኣምላኽ፣ ነቲ ህዝቢ፣ ነቲ ክንከዶ ዘለና መሰናኽላት፣ መታን መሰናኽል ከይኮነና ኣቐዲምና ክንጽሊ ይግባኣና እዩ። ኣቐዲምና ክንጽሊ ይግባኣና እዩ። ነህምያ ዓብዪ ጾር ዝነበሮ ሰብ እዩ። ስለዚ እቲ ንጉስ ምስ ሓተቶ እንታይ ኢሉ? ሕጉስ ልቢ ይኮንካን ዘለኻ፣ ጉሂ ኢኻ። እዚ ጓሂ እዚ ከዓ ናይ ውሽጢ ጓሂ እዩ። እወ ንጉስ ዝበሎ። ንጉስ ንዘለኣለም እንታይ ግበር? ንበር። ንዘለኣለም ንበር። ንዘለኣለም ንበር። ንጉስ፣ ኣነ እታ መቓብር ኣቦታተይ እንታይ ኮይና ኢልዎ? ዓንያ። እስከ ዓንያ በሉ። እስከ ዓንያ በሉ። ሕጂ ዕንወት ናይ ቤተ ክርስቲያን ሲ እንታይ ኢና ዘለና? ኣገልገልቲ ኣምላኽ ምዃንና፣ ከም ኣገልገልቲ ናይ ኣምላኽ ሰባት። ስለዚ ቤተ ክርስቲያን ከመይ እንተኢልና ሲ፣ እንሆ ህዝቢ ኣምላኽ ካብ ቤት ኣምላኽ ክጠፍእ ከሎ እንታይ ክስምዓና ኣለዎ? ጓሂ ክስምዓና ኣለዎ ኢና ንብል። ካብ ቤት ኣምላኽ ክጠፍእ ከሎ እንታይ ክኸውን ኣሎ? ጓሂ ክስምዓና ከሎ። የሱስ ክርስቶስ እንታይ ኢለና? ነተን 99 ሓዲጉ ነታ ሓንቲ በጊዕ እንታይ ከም ዝገበረ? ከም ዝደለየ። ሓቀይ? እታ በጊዕ ምስ ረኸባ ድማ ይብለና ሓቀይ። እታ በጊዕ ምስ ረኸባ ሲ እንታይ ገበረ ይብለና? እቲ ዋና ብዙሕ እንታይ ገበረ? ተሓጎሰ ይብለና። ብዙሕ ተሓጎሰ። እግዚኣብሔር 99 ኣይኮነን። ኣየንቲ እያ ሓሙሻቶ? እታ ሓንቲ ዝጠፍአት እሞ እንታይ ዝገበረት? ዝተረፈት። ስለዚ ነህምያ ድማ ነዚ ውርደት እዚ፣ ሕጂ ኣብ ቤተ ክርስቲያን እንታይ ኣሎ ዝመስለና? እንታይ የእተወኒ? እንታይ ገደሰኒ? ስለዚ እንታይ ገደሰኒ? ስለዚ ናይ እግዚኣብሔር ነገር ኣይተረድአካን ማለት እዩ። ቤት ኣቦኻ ምዃና ኣይፈለጥካን ኣለኻ ማለት እዩ። ጽባሕ እውን እግዚኣብሔር ኣብ ቅድሚ ኣምላኽ ትቖመሉ ነገር ከም ዝኾነ ኣይፈለጥካን ማለት እዩ። እንታይ የእተወኒ እንድሕር ደኣ ንብል ኮይንና፣ ገና ናይ እግዚኣብሔር ዕላማ ኣይተረድአናን ኣሎ ማለት እዩ። ስለዚ ንሰባት እንታይ ዝኸፍሎም ወይ ከዓ ንቤተክርስትያን ዘጥፍኣ እንታይ እንተኢልና፣ እንታይ የእተወኒ? ኖ ከይጽልአኒ እንታይ ክገብር ኣለኒ? ዕቃበ። እታ በቃ እቲ ሕውነትና እንታይ ክገብር ኣለኒ? ክሕሉ። ኪዳነ ከይጸልኣኒ እቲ ሕውነተይ። የሱስ ከምኡ ዝበሃል ነገር የለን። ኣብ የሱስ ክርስቶስ እንታይ ደኣ ክኸውን ኣሎ? ብጽድቅን ብሓቅን ደኣ ይኹን እምበር እንታይ ክኸውን የብሉን? ነቲ ሓቅስ ኣፍሊጥካ ነቲ ሰብ እንታይ ክትገብር ኣለካ? ክትከይድ ኣለካ። ስለዚ ነህምያ ውርደት ከም ዘሎ፣ መላገፂ ከም ዝኾኑ። ኣህዛብ እንታይ ገይሮም እዮም? ኣበይ ኣሎ ኣምላክኩም? ኣበይ ኣሎ እግዚኣብሔር? ኣበይ ኣሎ? ምኽንያቱ ሰይጣን፣ ምኽንያቱ ህዝቢ እስራኤል እንታይ ኮይኑ እዩ? ኣብቲ ሰዓት ይፋፋሕ እዩ። ሓዉ ንሓዉ ክሃርሞ ኣይክእልን እዩ፣ ክድግፎ ኣይክእልን እዩ። ኩሉ ኣብ ትሕቲ ባርነት ናይቶም ነገስታት ወይ ከዓ ናይቶም ኣህዛብ ስለ ዝኾነ፣ ስለዚ ኩላቶም እንታይ ኮይኖም እዮም? ኣብ ትሕቲ ውርደት እዮም ዘለዉ። ስለምንታይ? እግዚኣብሔር ስለ ዝሓደጎም። ንሳቶም ከዓ ንኣምላኽ ስለ ዘኾረዩ፣ ስለ ዘቖጥዕዎ። ነህምያ ኣብ ልቡ ሓደ ነገር ኣሎ። ምዕራፍ 2 እንድሕር ርኢናዮ፣ ኣብ ልቡ እንታይ ኣለዎ? እቲ እግዚኣብሔር እንታይ ኣብ ሕልፍ ኢለ ነታ ካልእ ቋንቋ እንታይ እኳ ክገልጾ፣ ኣነ ኸዓ 12፣ ኣነ ከኣ ብለይቲ ተንሳእኩ፣ ሒደት ሰባት እውን ምሳይ ነበሩ። እቲ ኣነ ንየሩሳሌም ክገብረላ ኣምላኸይ ኣብ ልበይ ዝሃበኒ ከኣ ንሓደ ሰብ እኳ እንታይ ገበርኩን? ኣይነበርኩን። ብዘይ እታ ተወጢሐያ ዝነበርኩ እንስሳ ኸኣ ካልእ እንስሳ ምሳይ ኣይነበረን። ስለዚ ነህምያ ኣብ ልቡ እንታይ ኣሎ? ንየሩሳሌም ክገብረላ ዘለዎ እግዚኣብሔር ኣብ ልቡ ዘቐመጦ ነገር ኣሎ። ግን ነቲ ዘቐመጦ እግዚኣብሔር ግን እንታይ ክገብር ከሎ፣ ሓደ ነገር ኣብ ልቡ ክሕዝ ከሎ ንሪኦ። እግዚኣብሔር ሓደ ክቡር ነገር ሓሳብ ኣለዎ። እሱ ድማ ንየሩሳሌም ሓደ ነገር ክገብረላ ከም ዘለዎ እግዚኣብሔር ኣብ ልቡ እንታይ ገይሩ ኣሎ? ሓሳብ ወይ ከዓ ጾር ኣቐሚጡ ኣሎ ማለት እዩ። እግዚኣብሔር እንታይ ገይሩ ኣሎ? ሓሳብ ወይ ከዓ ጾር ኣቐሚጡ ኣሎ። ነህምያ ድማ ነዚ ሓሳብ እዚ ሒዙ ኣብ ቅድሚ ንጉስ እንታይ ክገብር ከሎ፣ ክቐርብ ከሎ ንሪኦ። እንታይ ትደሊ ምስ በሎ፣ መቓብር ኣቦታተይ እንታይ ክገብር? እንታይ ክገብር? ክሃንጽ። መቓብር ኣቦታተይ እንታይ ክገብር? ክሃንጽ። ሽዑ ነቲ ንጉስ ከኣ ድማ እንታይ ኢልዎ? ዘድልዮ ዘበለ ኣቐዲሙ ወረቐት ክህቦ ከሎ፣ ናይ ሕለፍ መንገዲ ክሓትት ከሎ ንሪኦ። ንጉስ ድማ ከም ዘደለዮ ገይሩ ክህቦ ከሎ ንሪኦ። ኢየሱስ ክርስቶስ ጎይታ እዩ። ስለዚ ነህምያ ኣብዚ ምዕራፍ 2 ብምሉእ እንድሕር ርኢናዮ፣ ናብቲ ከተማ ኸይዱ ወይ ከዓ ናብታ ነቲ ዝዓነወ ብለይቲ ኸይዱ ንወላ ሓደ ከየተስአ፣ ሓደ ሰብ እኳ ከይረኣዮ፣ ነታ ከተማ ድማ ነቲ ቀጽርታት ክሪኦ ከሎ ንሪኦ። ሽዑ እንታይ ኢልዎም? ኢሎም፣ ደጊምና እንታይ ከይንኸውን፣ መላገጺ ድማ ከይንኸውንሲ፣ ነቲ እንታይ ንግበሮ? ንመካበብያ የሩሳሌም ንህነጾ ኢሉ ነቲ ህዝቢ እንታይ ክገብሮ ከሎ፣ መንፈሳዊ ዕዮ ከንቀሳቐሶ ከሎ ንርኢ። እግዚኣብሔር ይመስገን። ስለዚ ነቲ መንፈሳዊ ዕዮ ክንንቀሳቐስ ዝግባኣና ንሕና ኢና። እግዚኣብሔር ይመስገን። ስለዚ እንታይ ኢሎም? የሩሳሌም ዓንያ ከም ዘላ እንታይ ትገብሮ? ትርእዩ ኣለኹም። መከባቢታታ ድማ ኩሉ ብሓዊ እንታይ ዘሎ ነዲዱ ከም ዘሎ ትርእይዎ ኣለኹም። ስለዚ ኣብ ከመይ ዝመሰለ ውርደት ከም ዘላ ትርእዩ ኣለኹም። ስለዚ ደጊምና ድማ እንታይ ከይንኸውን፣ መላገጺ መታን ከይንኸውንሲ እንታይ ንግበሮ? ንየሩሳሌም እንታይ ንግበራ? ክንሃንጻ እንታይ ንግበር? ንተስእ ኢሉ ነቲ ህዝቢ ምንቕቓሕ ክገብረሉ ከሎ ንሪኦ። ነቲ ህዝቢ እንታይ ክገብሮ ከሎ? ምንቕቓሕ ክገብረሉ ከሎ። ስለዚ ዕዮ ይኮንካ መጀመር። ስለዚ ነህምያ ቅድሚ ምህናጹ ነቲ ህዝቢ እንታይ ክገብሮ ከሎ? ናብ ዕዮ። እግዚኣብሔር ድማ እቲ ዝገበረሉ ነገር፣ እግዚኣብሔር ካብ ኣምላኽ ተላኢኹ ከም ዝመጸ፣ እግዚኣብሔር ድማ ኣብ ቅድሚ ንጉስ እንታይ ከም ዝገበረሉ በብሓደ ከዘንትወሎም ከሎ እንሪኦ። ስለዚ እቲ ኣምላኽ ዝገበረልና ነገር በብሓደ ንኣሕዋትና ክንነግሮም ይግባኣና። ክንዳሎ ይግባኣና፣ ክንዳሎ ይግባኣና፣ ክንዳሎ ይግባኣና። ተዳሊና ንምን ክንዳሎ፣ ክንዳሎ ይግባኣና። ነህምያ ቅድሚ ምህናጹ ነቶም ክሃንጹ ዘለዉ እንታይ ክገብር ከሎ ልቡ። ስለዚ ኣብኡ ኸዓ በዓል ጦብያ ዶ በዓል ሰንባላጥ ዶ ዝበሃሉ ኸዓ ኣለዉ። ነቲ ዕዮ ኣምላኽ ንነህምያ ምስ ረኣይዎ፣ እሱ ናይ ኣምላኽ ሰብ በሉ፣ ኣጋንንቲ ይፈልጥዎ፣ ሰይጣን ይፈልጦ፣ ኣምላኽ ይፈልጦ፣ ደቂ ሰባት ይፈልጥዎ፣ ቀናኣት ይፈልጥዎ፣ ብዙሓት ይፈልጥዎ እዮም። ስለዚ ንየሱስ እንታይ ኢሎሞ? ንስኻ ክርስቶስ ወዲ ኣምላኽ ምዃንካ እንታይ ንገብር ኢና? ንፈልጥ ኢና። ንጳውሎስ ንፈልጦ፣ ንክርስቶስ ድማ እንታይ፣ ንክርስቶስ ንፈልጦ፣ ንጳውሎስ ድማ እንታይ ንገብረሉ ኢና? ኣይንስሕቶን ኢና። ሂዶ ሰይጣን ጽቡቕ ገይሩ ነቲ ናይ ኣምላኽ ሰብ እንታይ ይገብሮ እዩ? ይፈልጦ እዩ። ስለዚ ነህምያ ንህዝቢ ኣምላኽ እንታይ ዝገብር? ንደቂ እስራኤል ጽቡቕ ዝሓስብ ሰብ ከም ዝመጸ ፈሊጦምሲ፣ ነቲ ዕዮ ኸኣ እንታይ ክገብሩ? ከሰናኽሉ። ስለዚ ጸላኢ ሰይጣን እንታይ ይገብር? ጽቡቕ ሃቐና ከተምጽእ ከለኻ ነቲ ዕዮኻ ንምስንኻል ብዙሕ ነገር ከኣ ክዳሎ ይኽእል። ነህምያ ግን ኣብ ውሽጡ እንታይ ኣለዎ? ሓደ ዘቐመጦ ክቡር ነገር ወይ ከዓ ናይ እግዚኣብሔር ስራሕ ንኽሰርሕ ልቡ ኣዳልዎ። ስግኡ ኣይኮነን ጥራይ ኣዳልዎ፣ ግን እንታይ ኣዳልዎ? ብልቡ ሓደ ነገር ሓሲቡ። ብለይቲ ኮይኑ ጾም ከም ዘለዎ ረኣይዎ። ሓደ ጾም ረኣይዎ፣ ጾም ከም ዘለዎ ሲ ብለይቲ ኮይኑስ ነቲ መካበብያ እንታይ ክገብሮ ከሎ፣ ብጸልማት ሓደ ሰብ ከይረኣዮ ብጸልማት ኮይኑ ነቲ መካበብያ ክሪኦ ከሎ ንሪኦ። ነህምያ ነቲ መካበብያ ናይ የሩሳሌም ነቲ ሓዊ ዝነደደ ኩሉ እንታይ ገይርዎ ክሪኦ ከሎ ንሪኦ። ሽዑ እንታይ ኢሎም? እዞም ድኹማት ኣይሁድ ኣበይ ካይበጽሑ? እዞም ድኹማት ኣይሁድ እንታይ ከይገብሩ ኣበይ ካይበጽሑ? ግና እንታይ፣ ምኽንያቱ እቲ ዘሎ ኩነታት ብኢኮኖሚ፣ ብህዝቢ፣ ብመሳርሒ፣ ልቢ ተዳልዩ እምበር ማተርያል ወይ ከዓ ንብረታት ተዳለወ ኣይኮነን። እስኪ ልቢ ምድላው ዘድሊ እስከ በሉ። ነህምያ እንታይ ኣዳልዩ? ልቡ ተዳልዩ። እግዚኣብሔር ይመስገን። ሎሚ ክነዳልዎ ዘለና ልብና ንእግዚኣብሔር ንምግልጋል ነቲ ጽቡቕ ዕዮ ልብና ክነዳልዩ እግዚኣብሔር ዝደሊ ዘሎ። እግዚኣብሔር ነቲ ክቡር ዕዮ ሲ ልብና ክነዳሉ። ኩሉ ዕዮ እንታይ ኣለዎ? መወዳእታ ኣለዎ። ናይ እግዚኣብሔር ዕዮ ግና ንዘለዓለም ከቢሩ ዝነብር። ኣሜን። ንብርሃን ካብ ህይወትኩም ዘይወድእ ኣኽሊል እትገብሩ መጠን ንስኻትኩም ኣብ እግዚኣብሔር እንታይ ዝገበርኩሞ ዘገልገልኩሞን ዝጎየኹሞን። ዘይሰራሕካዮ ዕዮ ኣኽሊል ክትጽበ ኢልካ ኣይትሕሰብ። ዘይሰራሕናዮ ዕዮ ኣኽሊል ኢልና ክንጽበ ኣይንሕሰብ። ምድላው ዝበሃል እንታይ እዩ? ምድላው ዝበሃል ሲ እንታይ እዩ? ነህምያ ሲ ንቤት ኣምላኽ ንኽሃንጽ እንታይ ገይሩ እዩ? ተዳልዩ ኢና ንብል። ካብ ተነሲሑ ነቲ ህዝቢ ከዓ ተሃገሩ ከሎ ካብ ንጉስ ትእዛዝ ወረቐት ኣምጺኡ ፈቓድ ናይ ንጉስ ከም ዘፍቀደሉ፣ ሕጂ ኣየናይ እዩ እቲ ብውሽጡ ዘሎ ሓሳብ እንታይ ዝገብሮ ዘሎ ንነህምያ ዘኺዶ ዘሎ? ንምንታይ ዘይደቀሰ ነህምያ? ንምንታይ እዩ ክፈርዮ ኮይኑ? ምኽንያቱ ሃረርታ ኣለዎ። እስኪ ኣነ እስኪ በሉ፣ ካብ እግዚኣብሔር ወፃኢ እስኪ በሉ፣ ክብረት የብለይን። ክብረትና ኢየሱስ ክርስቶስ እዩ። ዳዊት እንታይ ኢልዋ እስኺ፣ እሳ ዓብያ ቤት ንጉስ እያ ዓብያ። ኲናት ኣይትፈልጥን እያ ንሳ። ውግእ ኣይትፈልጥን እያ ንሳ። ኬክ እንዳበልዐት ድያ ዓብያ፣ መኮሮኒ እንዳበልዐት ድያ ዓብያ፣ ፓስታ እንዳበልዐት ዓብያ ድያ፣ ወይ ማክዶናልድ ድያ ነበረት ድያ ኣይፈልጥን። ኣገ፣ እቶም ማክዶናልድ ዝበልዑ። እወ፣ ተባሪትና ዲና። የሱስ ጎይታ። ስለዚ ንሳ እንታይ ኮነትን ኣይትፈልጥን እያ። ዳዊት ግን ንኣምላኽ እንታይ ገብረ እስኪ ፈልጦ ይበሉ። እስኪ ዳዊት ንኣምላኽ ፈልጦ እስኪ በሉ። ምኽንያቱ ዳዊት ካብ ልቡ ንኣምላኽ ፈልጦ። እሳ ግን ንጉስ እያ ሪኣ። እስኪ ዳዊት እስኪ በሉ፣ ራእይለ፣ ዳዊት እስኪ በሉ፣ ንኣምላኽ ሪእዎ እስኪ በሉ። እሳ ድማ ነቦኣ ሳኦል እያ ሪኣቶ። ነቦኣ ሳኦል እያ ሪኣ። ከመይ ገይሩ ንጉስ ከም ዝብል፣ እቲ ናይ ንግስነት ካባ ተኸዲኑ። ነቦኣ እያ ትፈልጥ ንሳ። እሱ ግን ንእግዚኣብሔር እዩ ዝፈልጦ። ኢየሱስ ክርስቶስ ጎይታ እዩ። ካበይ ከም ዘለዓሎ፣ ካበይ ምሕረት ከም ዝገበረሉ ይፈልጦ እዩ። ስለዚ ንየሱስ ክርስቶስ ብልብና ንፈልጦ እንድሕር ደኣ ኮይና፣ እንታይ ኣለና? ናይ ኣምላኽ ሰብ እስኪ በሉ ጾር ኣለዎ። እቲ ጾር ከዓ ብምንታይ ይገልጾ እዩ? ብህይወቱ ይገልጾ እዩ። በቃ ኣምላኽ እንድሕር ኣሊካሲ ኣምላኽ ከምኡ ኣይብለካን። ኣምላኽ ከምዚ ግበር ኣለካ። እግዚኣብሔር ብውሽጥኻ ዘሎ ኣብ ቤቱ ክትነብር፣ ንቤቱ ክትሰርሕ ይግለጽ። ስለዚ ነህምያ ብኹሉ ነገር ነቲ ህዝቢ ተዳልዩ፣ ልቡ መጀመርያ ኣዳልዩ፣ ደሓር ድማ ነቲ ህዝቢ ናብቲ ዕዮ ተሃገሩ ከሎ ከዳልዉ ከሎ። ስለዚ ንሳቶም ድማ ነቲ፣ እስኪ ነቲ ጽቡቕ ዕዮ በሉ፣ እስኪ ነቲ ጽቡቕ ዕዮ በሉ። ነየናይ እዮም ተዳልዮም ንሳቶም? ነቲ ጽቡቕ ዕዮ ድማ ኣእዳዎም እንታይ ግበሩ? ኣጽንዑ እዩ። እግዚኣብሔር ይመስገን። ነየናይ? ነቲ ናይ እግዚኣብሔር ኣብ ቅድሚ ኣምላኽ እንታይ ዝገብር? ባህ ዘብል። እግዚኣብሔር ዶ ኣብ ሃጌ ኣይረኣናዮን ዝሓለፈ? ኣብ ሃጌ እኮ ቤቶም ስለ ዝሃነጹ እግዚኣብሔር እንታይ ገበረ? ባህ ኣየበሎን። ቤተይ ዓንያ ገይሮም ክኸዱ ናቶም ዕዮኦም ደስ ኣይበሎም። ስለዚ ልብና እንተተዛርዩ እግዚኣብሔር ዝገብሮ ነገር ኣሎ። ልብና ኢና ታግብሮ ዘለና ክነዳሎ። ልብኻ እንታይ ይገብር? ልብኻ ከዓ ናብራኻ እዩ። ኣነ መን እየ ተልኩምኒ? እቲ ዝነብሮ ፓውሎ። ኣብ ናብራይ ኣነ እየ። ክልተ ሰብ የብሉን ኣነ። ብደገይ ብውሽጠይ ዘሎ፣ ብደገይ ከዓ ዝገልጾ ንሱ እዩ። ስለዚ ክንዳሎ ከም ዘለና ክንርኢ ኣለና። እግዚኣብሔር ይመስገን። ስለዚ ምዕራፍ 4 ማቴዎስ እንተሪእናዮ፣ ጎይታ የሱስ ክርስቶስ ነቶም 12 ሃዋርያት ክኣግሮም ከሎ፣ ወይ ከዓ ነቲ ንዘብዴዎስን ንበዓል ጴጥሮስን እንድርያስን ክኣግሮም ከሎ፣ ክጽውዖም ከሎ ንሪኦ። ኣብ ምዕራፍ 5 ድማ ሽዑ ክኣግሮም ከሎ፣ ትምህርቲ ናብ ነዊሕ ከረን ደየበ ይብለና። እስኪ ናብ ነዊሕ ከረን ደየበ በሉ። ናብ ነዊሕ ከረን ደየበ። ኣብኡ ኮፍ ኢሉ ድማ ደቂ መዛሙርቱ ድማ እንታይ ገበሩ? ኣብ ጥቕኡ ኮፍ በሉ ይብለና። እግዚኣብሔር ይመስገን። ኣበይ? ኣብቲ ንሱ ዘለዎ። እስኪ ኣብቲ ንሱ ዘለዎ እስኪ በሉ። ስለምንታይ ኣብቲ ንሱ ዘለዎ ኮፍ ትብል እንተኢልና፣ ካብ ኢየሱስ ክርኢ እንታይ ክትገብር? መታን ክትመሃር። እቲ ህዝቢ ኮፍ ኢልዎ ዝነበረ፣ ደቂ መዛሙርቲ ኮፍ ኢሎሞ ዝነበሩ ይፈላለ እዩ። ደቂ መዛሙርቲ ግና ኣብ ጥቕኡ እንታይ ገበሩ ይብለና? ኮፍ በሉ። ህዝቢ ድማ ብዙሕ ከም ዝነበረ ይነግረና። ግን መን እዮም ቀረባ ነይሮም እንተኢልና፣ ደቂ መዛሙርቲ የሱስ ክርስቶስ። ነቶም ደቂ መዛሙርቲ ድማ ነቶም ህዝቢ እንታይ ክብሎ ከሎ፣ ከስተምህሮም ከሎ ንሪኦ፣ ከዳልዎም ከሎ ንሪኦ። ካብ ምዕራፍ 1፣ ካብ ምዕራፍ 5 እስካብ 6፣ 7 ዘሎ ናይ ከረን ትምህርቲ ተባሂሉ ይጽዋዕ ማለት እዩ። ምዕራፍ 5፣ ምዕራፍ 6፣ ምዕራፍ 7፣ እዚአን እንታይ ይባላ? ናይ ከረን ትምህርቲ። የሱስ ክርስቶስ ኣብ ምዕራፍ 8 ድማ እንታይ ይብለና? ካብቲ ከረን ወሪዱ ክኸይድ ከሎ። ስለዚ ኣንታይ እዩ የሱስ ክርስቶስ ዝገበረ ከሎ፣ ን12 ሃዋርያት ቃል እግዚኣብሔር ክምህሮም ከሎ፣ ናይ ምድላው ግዜ ዝበሃል ነገር ኣሎ። ሰባት እንታይ ይገብሩ እዮም? ንኣምላኽ ከገልግልዎ እንድሕር ኮይኖም ሓደ ነገር ይዳለዉ እዮም። ብብዙሕ ነገር ኢኻ ትዳሎ። ሓደ ንዕዮ ትዳሎ ኢኻ። ካልኣይ ድማ እንታይ ትገብር ኢኻ? ገዛእ ርእስኻ እንታይ ትገብር? ነቲ ዕዮ ብቑዕ ኮይንካ መታን ክትርከብሲ ትዳሎ ኢኻ። ነህምያ ኣብ ልቡ ዘሎ ነገር ንዕዮ ሰባት ክገብር ከሎ ከዳሉ ከሎ ንሪኦ። የሱስ ድማ ደቂ መዛሙርቱ ከዳልዎም ከሎ ንሪኦ። ኣብ 10 እንድሕር ርኢና ድማ ማቴዎስ ነቶም 10 ደቂ መዛሙርቲ የሱስ ክርስቶስ ክገብሮም ከሎ ኢየሱስ ክልእኾም ከሎ ንሪኦ። መጀመርያ ክምህሮም ከሎ ንርኢ፣ መጀመርያ ክጽውዖም ከሎ ንርኢ፣ ደሓር ድማ ከዳልዎም ክምህሮም ከሎ ንርኢ። ኣብ 12፣ ኣብ 10 ምዕራፍ ተሪእናዮ ድማ ማቴዎስ ክምህሮም ከሎ ክልእኾም ከሎ ንርኢ። ኣብቲ 9 ናይ ምዕራፍ 10 ሉቃስ 19 ተሪእናዮ ድማ እንታይ ንርኢ? ኣብኡ ኸዓ 70 ሰባት ክልእኽ ከሎ ንርኢ። ስለዚ ናይ ምድላው ግዜ ማለት እንታይ ማለት እዩ? እቲ እግዚኣብሔር ሕጂ ሓደ ሓደ ግዜ ዘለናዮ ምናልባት ኣብዚ የሱስ እንታይ ኢሉ? ካብዚ ዘይኮናስ እንታይ ኣለዋኒ? መጓሰ ኣለዋኒ። ሃገ ካብዚ ዘይኮና እንታይ ኣለዋኒ? መጓሰ። ንዐን ከዓ እንታይ ግበረኒ? ከምፀኒ ሓደ መጓሰ ከዓ ክገብረኒ። ሕጂ ኣበይ ኮን ይህልዋ? ምኽንያቱ ገለ ናብ ተመሳሳሊ ዳ ከይድ ኮይኑ ዝብሉ ሰባት ኣለዉ። ገለ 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 ዝብሉ ኣለዉ። ሕጂ ዝተፈላለየ ትንታነ እዩ። ኢየሱስ ዝሪኦን ሓደ ሓደ ግዜ ብስጋ እንሪኦን ብመንፈሳዊ ዓይንና ተኸፊቱ እንሪኦን ዲፈረንት ኣሎ። ሕጂ ዋ እሞ ሕጂ ደኣ ሰብ ዘይብሉ እዚ እስኪ ገለ መለ ወይ ከዓ እዚ ሕጂ ሲ ከምዚ ብዙሕ ሰብ ዘይኮና ዘለና ኣይቁርተና ዘለና እንታይ ዘዳሉ ኣለና? ምኽንያቱ እግዚኣብሔር ሕጂ ሂብና ዘሎ ግዜ እንታይ ክንገብር ኢና? ሓደ ነገር ተዳሊና ጽባሕ ነቲ ዝመጽእ እንታይ ክንገብር? ክነገልግል። ዘይንበቅዕ ሰባት እንድሕር ደኣ ኮይና ግን ጽባሕ መጺኡ ሰብ እንድሕር ደኣ ከምቲ ዝድለ ክርስቶስ ኣባና ርእይዎ ተዘይኮይኑሲ እንታይ ኣይኮነን? ኣይተዳለና ማለት እዩ። ኣይተዳለና። የሱስ እንታይ ክብል ከሎ 3 ዓመትን ገለ ንደቂ መዛሙርቱ ክብል ከሎ ከዳልዎ ከሎ ቀጥቂጥዎም። ብቃል ኣምላኽ እንታይ ገይሮም እዩ? ብኹሉ እንታይ ርእዮም? ቃል የርእዮም ነይሩ፣ ግብሪ የርእዮም ነይሩ፣ ኣጋንንቲ ከመይ ገይሮም ክወፁ ከም ዘሎ የርእዮም ነይሩ። ብብዙሕ ነገር ይዳሎ ነይሩ። ሽዑ የሱስ ኣጋንንቲ ውፅኢና ኣለዎ። እቲ 70 ንሃራሪ እሞ እቶም 70 ልኡኻት በቃ ምስ ስብካ ኣጋንንቲ ይውሰዱና ኣለዉ። ጴጥሮስ ከ? ጴጥሮስ ካብቶም ኩሎም እንታይ ይብል እንተልኩ፣ ንጴጥሮስ እንታይ ይብል? ኣይኸይድ ዝወሰዱ ሙታት ከተንስኦስ ንጴጥሮስ ሒዙ ኸይዱ። ጴጥሮስ ከ ንሙታት የተስእ ነይሩ? ምኽንያቱ ተዳልዩ እዩ፣ ርእይዎ እዩ። የሱስ ቃል ጥራይ ኣይኮነን ምሂሩ እንታይ ዝገብር ነሩ? ዝኸይድ ነሩ። ከመይ ጌርካ ድማ ነቲ ቃል ኣብ ሰባት እንታይ ይገብር? ከም ዝዓዪ የርእዮም ነሩ። ጽባሕ ኸኣ ንሕና እንታይ ክንከውን? ቃል ጥራይ ምሂርናዮም ዘይኮና ክንከይድሲ፣ እቲ ናይ እግዚኣብሔር ቃል ድማ እንታይ ከም ዝኾነ፣ ተኣምራታዊ ቃል ከም ዝኾነ፣ ተኣምር ከም ዝሰርሕ ክርእይዎ ኣለዎም። መጽሓፍ ኣስቴር እውን እንተሪእናዮ እንታይ ክትገብር ከላ ንሪኣ? ምዕራፍ 2፣ ኣስቴር ድማ እንታይ ክትገብር ከላ? በቲ ቀመማት ወይ ከዓ ኣብ ቅድሚ ንጉስ ንምቕራብ ክትዳሎ ከላ ናይ ምድላው ግዜ ከም ዝነበራ። ምኽንያቱ ኣብ ቅድሚ እቲ ንጉስ ክትረአ እንድሕር ኮይና፣ ኣብቲ ንጉስ መጓስ ክትረክብ እንድሕር ኮይና፣ ን12 ወርሒ ኣብ ቅድሚ በተን ኣንስቲ ዝተዋህበ ቀመማትን ሽቶን ክትዳሎ ከላ ንሪኣ። ናበይ ንምብጻሕ እዩ? እስኪ ናበይ ናብ ምብጻሕ እዩ? እስኪ ናብ ንጉስ በሉ። ኣብ ቅድሚ ንጉስ መታን እንታይ ክትገብር? ክትቀውም። ኣብ ቅድሚ ንጉስ መታን ክትረአ። ስለዚ ንእግዚኣብሔር እንረኣየ ጽባሕ ሰብ፣ ኣብ ቅድሚ ንጉስ መጺና ደው እንብል ክንከውን ድሕር ኮይና እታ ንረና፣ እቲ እግዚኣብሔር ዝሃበና ክንዳለወሉ ዘለና ተዳሊና ኢና ደው ክንብል ዘለና። ስለዚ ኣስቴር ን12 ኣዋርሕ በተን ኣንስቲ በቲ ዝተዋህበን ቀመማትን ካብ ቤት ንጉስ ዝመጸን ሽቶን ቀመማትን እንታይ ክትገብር ከላ? ክትዳሎ ከላ ንሪኣ። ናይ ምድላው ግዜ። እንታይ ኢሉ? ናይ ምድላው ጫማ እንታይ ግበሩ ኢልና? ናይ ወንጌል ጫማ እንታይ ግበሩ? ኣእትዉ። ክንዳሎ። ንመን? ነቲ ዓንዩ ዘሎ ነገር እንታይ ክንገብር? እስከ ኣነ በሉ። እስከ ኣነ በሉ። ፈራሲ ንጆ እስከ በሉ። እንታይ? እንታይ ክበሃል እዮም ኢልዋ? ኣብ ኢሳያስ ፈራሲ ዝፈረሰ እንታይ ኢልዋ? ዝፈረሰ ነዳቕ ፍሩስ። ዝፈረሰ ነገር እንታይ ክንገብር? ክትሃንጽ። እግዚኣብሔር ነቲ ዝፈረሰ ነገር እንታይ ክንገብር እዩ ጸዊዕና ዘሎ? ጸዊዕና ዘሎ። ነቲ ዝፈረሰ ነገር፣ ነቲ ዓንዩ ዘሎ ነገራት እንታይ ክንገብሮ? ክነዳልዎ እግዚኣብሔር ጸዊዕና ዘሎ። ብዙሕ ነገር ኣሎ ኣሕዋተይ፣ ብዙሕ ነገር ዝፈረሰ ነገራት ኣሎ። ግናኸ ነቲ ዝፈረሰ ነገራት ክንሃንጾ ይግባኣና። ኣብ ህይወትና ድዩ ፈሪሱ ዘሎ? ኣብ ኣሕዋትና ድዩ ፈሪሱ ዘሎ? ኣብ ንፈልጦም ሰባት ድዩ ፈሪሱ ዘሎ? እንታይ እዩ ፈሪሱ ዘሎ? ፍቕሪ ድዩ ፈሪሱ ዘሎ? በቃ እዚ ዓይነት እዚ ክንሃንጽ ገዛእ ርእስና ክነዳሎ ኣብ ቅድሚ ኣምላኽ ይግባኣና ማለት እዩ። ይግባኣና። ስለዚ፣ ነህምያ ኣይተሓጎሰን በቲ ዝዓነወ ነገር። መን እዮም መላገጽቲ? ኣህዛብ ቀዳማይ መላገጽቲ፣ ካልኣይ ከኣ እንታይ? መላእኽቲ። ንሰብ ቆሮንቶስ ይኹን ዘሎ መላገጽቲ መላእኽቲ ኮይና ኣለና ኢልዎም። መላእኽቲ እንታይ ይገብሩ ከም ዘሎ? ይስሕቕዎም ከም ዘሎ፣ ንዓለም መስሓቅ ከም ዝኾኑ ኮይና ኣለና ኢልዎም። ኢየሱስ ክርስቶስ ጎይታ እዩ። ስለዚ ኣስቴር ነቲ ዝተዋህባ ነገር እንታይ ክትገብር ከላ? ብግቡእ ክትዳሎ ከላ ንሪኣ። ኣብ ቅድሚ ንጉስ ድማ እንታይ ክትገብር ከላ? ሞጎስ ክትረክብ ከላ። እስኪ ምዕራፍ 1 ዳንኤል ንኺድ። ዳንኤል፣ ዳንኤል። ዳንኤል ምዕራፍ 1። ኣነ ዘበለ። ዳንኤል ምዕራፍ 1። ኣብ ክንደይ? ካብ ምዕራፍ 1 እስኪ ብበርሃ። ንመንግስቲ ያቂም ወይ ካብ 3 4 ብበርሃ። እቲ ንጉስ ከኣ ንኣሽፈናስ ሓለቓ እቶም ስሉባት፣ ኣብ ደቂ እስራኤል ካብ ዓሌት ንጉስ ኣዋልዶ ጭዋታትን መንእሰያትን ከምጽእ ነገሮ። እዚኣቶም ከኣ ጉድለት ዘይብሎም መልክዐኛታት፣ ብኹሉ ጥበብ እተስተውዕለትን መስተውዓልትን ምሁራትን ኣእምሮኛታትን ኣብ ኣዳራሽ ንጉስ ምቋም ዝኽእሉን ክኾኑ፣ ናይ ከለዳውያን መጻሕፍቲ ቋንቋ ኸኣ ክምህርዎም ኢሉ ነገሮም። እቲ ንጉስ ድማ ካብቲ ብልዒ ንጉስ፣ ካብቲ ንሱ ዝሰትዮ ወይንን ጸጸባሕ ድርጎ ሰርዓሎም። 3 ዓመት ኪምገቡ፣ ድሕርዚውን ኣብ ቅድሚ ንጉስ ኪቖሙ ኢሉ ኣዘዘ። በቃ፣ እዚ ንጉስ ድማ ስልጡናት፣ ምሁራት፣ ጥበበኛታት፣ መስተውዓልቲ፣ መልክዐኛታት ደቂ እስራኤል፣ ን3 ዓመት ክዳለዉ፣ ብልዒ ንጉስ እንዳተዳለዉ በልዑ። ማለት ብሓሳብ ናይ ክርስቶስ ጌርና እንተተረዲእናዮ እቲ ሓሳብ፣ የሱስ ንኽንደይ ዓመት እዩ ምሂርዎም ኢልና? 3 ዓመት። ስለዚ ኣዝዮም መልክዕተኛታት፣ ኣዝዮም ጥበበኛታት፣ ኣዝዮም መስተውዓልቲ፣ ምህሮ ናይ ክልላውያን እናተማሃሩ፣ ከምኡ ድማ እቲ ንጉስ ዝበልዖ፣ እቲ ንጉስ ዝሰትዮ ነገር ክሰትዩ፣ ን3 ዓመት ታገሩ ክህነጹ። ግን ንምህናጾም እንታይ ኢልና? ኣብ ቅድሚ ንጉስ መታን ክቖሙ። እቲ ሓሳብ ናይቲ ንጉስ እንታይ እዩ? ኣብ ቅድሚ እቲ ንጉስ እንታይ ክገብሩ? መታን ክረኣዩ፣ ንንጉስ መታን ከገልግልዎ፣ ነቲ ንጉስ ድማ እንሆ ተቐበልቲ ጋሻ መታን ክኾኑ፣ ነቲ ዝመጽእ ነገር መታን ሓደ ነገር ክገብሩሲ ከዳልዎም ከሎ ንርኢ። ከዳልዎ ከሎ ንርኢ። 3 ዓመት እንታይ ገሮም ኢሉ? ኣዳልዎ። ብኹሉ ጥበብ፣ ብኹሉ ኣእምሮ፣ ብኹሉ ምስትውዓል እንታይ ክኾኑ? ኣዝዮም ብሉጻትን ስልጡናትን ክኾኑ። ንዝመጽእ ሕቶ እንታይ ዝገብሩ? ዝብድሁ ሰባት። ቻሌንጅ ዘይገብሮም ሰባት። ኣብ ቅድሚ ንጉስ መጺኦምሲ ነቲ ናይ ንጉስ ሕቶስ እንታይ ዝገብሩ? ዝምልሱ ሰባት ክኾኑ። ንጉስ ሓቲትዎምሲ ነቲ ሕቶ እንታይ ዝገብሩ? ዝምልሱ። ስለዚ ሶሉሽን ዘለዎም ሰባት እዮም። ሓደ ነገር መፍትሒ ዘምጹ ሰባት እዮም። ስለዚ ሓደ ነገር ንጉስ ሕቶ ኮይንዎስ እንታይ ዝገብሩ እዮም? ሕንቅል ሕንቅሊተይ ዝኾነ ነገር ክፈትሑ ዝኽእሉ ብቑዓት ሰባት እዮም ዝስልጥኑ ዘለዉ። ስለዚ ን3 ዓመት ብኹሉ ነገር እንታይ ይበሉ? ይሰልጥኑ ኢልዎ። ስለዚ እግዚኣብሔር ከዳልወና ከሎ፣ ምኽንያቱ ነቲ ህዝቢ እንታይ ምላሽ መታን ክህብ፣ ምኽንያቱ መጻኢ ጴጥሮስ እንታይ ኢልና ኣሎ? ነቶም ዝሓትዎም ምላሽ መታን ክትኩኑሲ ብኹሉ እንታይ ግበሩ? ተዳለኹም ኩኑ ኢልና ኣሎ። እንታይ ኩኑ? ዝተዳለኹም ኩኑ። ስለዚ ድልው ዝኾነ ሰብ ነቲ ዝሓቶ ምላሽ እንታይ ይገብር እዩ? ይህብ እዩ። ስለዚ እቲ ንጉስ በዚ ዓይነት፣ ንሳቶም ግና ነቲ ብልዒ ንጉስ በቲ ናይ ክርስቶስ ሓሳብ እንተሪእናዮ፣ ቃል ወንጌል፣ ቃል ፍልጠት፣ ነቲ ናይ ኢየሱስ ክርስቶስ ቃል ክንገብሮ ይግባኣና እዩ፣ ክንበልዖ ይግባኣና እዩ። ኤርምያስ ከምዚ ኢሉ ኣሎ፣ ምዕራፍ 15 እንድሕር ርኢናዮ፣ ነቲ ቃል ምስ ረኸብክዎ እንታይ ገበርክዎ? በላዕክዎ እስኪ በሉ። እቲ ቃል ድማ እስኪ በሉ፣ ሓጎስን ፍስህታ ልብን ኮነኒ። ሓደ መጀመርያ እንታይ ኢሉ? ርእሰይ ዒላ ማይ ተዝኸውን፣ የዒንተይ ድማ ፈልፋሊ ተዝኸውንሲ፣ ስለ ደቂ ህዝበይ ክቑዝምስ መን ምሃበኒ ኢሉ። ምኽንያቱ ሓዘን ብሓዘን እግዚኣብሔር እንታይ ይብሎ? ደቂ እስራኤል ነቲ ንሱ ዝገብሮ፣ ኣንጻር እቲ ቃል እዮም ዝኸዱ። ኣንጻር እቲ ዕላማ እግዚኣብሔር ዝኸዱ። ከም ሰብ ዝሓስባ የለን። ፓስተር ዳዊት እንታይ ኢልዎ? ፓስተር ዳዊት ሲ ንምንታይ እግዚኣብሔር ሲ ንሰብ ድሕሪ ኩሉ ፈጢርዎ ኢሉ ሲ ሓንቲ ምግላጽ ይዛረብ ዘሎ። ሰብ እንታይ ኢልዎ? ኣሸጋሪ ስለ ዝኾነ ኣየስተውዕልን እዩ ኣምላኽ። ምኽንያቱ ከምዚኣ ተትኸውን ነይራ ትብሎ መንጎ። ስለዚ ነቲ ኩሉ ፈጢሩ ከሎ ንሰብ እንታይ ገይርዎ? ዳሕረዋይ ፈጢርዎ ኢልካ። ስለዚ እቲ ህይወትና ሲ ንእግዚኣብሔር ባህ ዘብል ኣይንገብርን ኢና። ኩሉ ግዜ ኣንጻር ኣምላኽ ኢና ንኸይድ። ኣንጻር ዕላማ ኣምላኽ ኢና ንኸይድ። ስለዚ ኣሸገርቲ ኢና ንኸይድ። ስለዚ ዳዊት ኩሉ ግዜ ንኣምላኽ እንታይ ገርዎ? ኣብ ውሽጡ ቃል ዝዓቁ ነይሩ። በደሉ ከማን ክፈልጥ። የሱስ ክርስቶስ ጎይታ እዩ። ስለዚ ብኹሉ ነገር እንተተመሊእና፣ ብኹሉ ነገር እንተተዳሊና፣ ንዝሓተና ምላሽ ክንህብ ብቑዓት። ስለዚ በዓል ዳንኤል ነቲ ነገር ናይ መን ሓሩ ከለዉ፣ ናይቲ ሰማይን ምድርን ዝፈጠረ ልዑል ኣምላኽ ብልዒ ክመልሱ ከለዉ ንሪኦ። ናይ መን? ናይቲ ልዑል ዝኾነ እግዚኣብሔር፣ ኣብ ቅድሚ እግዚኣብሔር ክቡር ዝኾነ ነገራት ብውሽጦም ሓሊሎም ነቲ ብልዒ ናይቲ ሰብ ዘይኮነስ ነቲ ሰማያዊ ነገር ክሓስቡ ከለዉ ንሪኦ። እግዚኣብሔር ድማ ብዘሎ ጥበብ፣ ብዘሎ ኣእምሮ፣ ብዘሎ ምስትውዓል መጽሓፍቲ ክህቦም ከሎ ንሪኦ። እግዚኣብሔር ኣእምሮ ክኸፍተሎም ከሎ ንሪኦ። ብትኽክል ክህነጹ ከለዉ ንሪኦ። ካብ ብልዒ እቲ ናይ ምድሪ ሓዲግናስ፣ እቲ እግዚኣብሔር ዝሓርዮ ብልዒ እንታይ ክንገብር? እሱ እዩ፣ እስኪ እሱ እዩ በሉ። ኣብ ቅድሚ ኣምላኽና ኣብ ቅድሚ ሰብ እንታይ ዝገብረኒ? ሞጎስ ዝህበኒ። ኣብ ቅድሚ ኣምላኽን ኣብ ቅድሚ ሰብን ሞገስ ዝህበና እቲ ምድራዊ ነገር ዘይኮነስ፣ እቲ ሰማያዊ ነገር ክንሓስብ፣ ብኡ ምስ ንምገብ፣ ብኡ ምስ ንህነጽ ኢና እንታይ ንኸውን? ሞገስ እንረክብ። ስለዚ ዳንኤል ነቲ ናይ ምድሪ ነገር ተኣምኖ ኣሎ፣ ናይ ንጉስ ኢሉ ኣይሃረፎን። ካብ እንዳ ንጉስ ዝመጸሲ ሓለፋታት ይስምዓካ፣ ግን ንዕኡ እንታይ ኣይገበረን? ኣይመረጾን። ንእግዚኣብሔር ዘሐጉስ ነገር ክመርጽ ከሎ ንሪኦ። እግዚኣብሔር ዘኽብር ነገር ክመርጽ፣ እግዚኣብሔር ድማ እንሆ በቲ ብልዒ እንታይ ክገብሮ ከሎ፣ 10 ኢድ ካብቶም ምስኦም ዝነበሩ ኣብ ዙርያኦም ከምልጾም ከሎ ንሪኦ። እስኪ እግዚኣብሔር ምሳይ ምህላው እዩ ብልጫ፣ እቲ በሊጸ ዝረአ፣ እቲ ከቢረ ዝርኢ መን ቀዳማይ ዝገበረ ቀዳማይ ይኹን። ንእግዚኣብሔር ቀዳማይ እንተጌርናዮ፣ ንሕና ድማ እግዚኣብሔር ኣብ ኩሉ ቦታ እንታይ ክገብረና ይኽእል እዩ? ቀዳማይ ክገብረና ይኽእል እዩ። ምኽንያቱ ንሱ ርእሲ እምበር ጭራ ኣይገብረካን እዩ። ስለዚ ነቲ ቀዳማይ ቀዳማይ ክንገብሮ ይግባኣና እዩ። ስለዚ ኣብ ቅድሚ ንጉስ ድማ ሽዑ ተራእዮም እንታይ ኮይኖም? ሓለፋ ኩላቶምሲ 10 እንታይ ገይሮም? በሊጾም። እስኪ በሊጾም በሉ። ስለዚ ዳንኤል ነገር ጥበብ ንምፍታሕ ድማ እንታይ ነበረ ኢሉ? መስተውዓሊ ሰብኣይ ነበረ። ስለምንታይ? እቲ እግዚኣብሔር ዝሃቦ ነገር ነቲ እግዚኣብሔር መጽሓፍቲ ንምምርማር እንታይ ኣይገብር ነሩ? ኣይድቅስን ነሩ። ነቲ መጽሓፍ ዳንኤል ናይ ኤርምያስ እንታይ ይገብሮ ነሩ? ይምርምሮ ለይትን መዓልትን። ኣነ ዳንኤል ድማ ነቲ መጽሓፍ ብዘበን ኤርምያስ ዝተባህለ ትንቢት እንታይ ገበርኩ ይብል? ኣስተውዓልክዎ። ተዘይመመረ የስተውዕል ሰብ። እቲ ዘንብብ እንታይ ይገብር ኢሉ የሱስ ክርስቶስ? የስተውዕል። ኣብ ምንባብ ምስትውዓል ኣሎ። ስለዚ ለይትን መዓልትን እንታይ ክብል ከሎ፣ ሽዑ ሕንቅል ሕንቅሊተይ መጺኡ። ጠንቆልቲ የለዉ፣ ሰብ ጥበበኛታት የለዉ፣ ኣብ ከለዳውያን ዘለዉ ብምሉኦም እንታይ ገይሮም? ኣነ ሓደ ሕልሚ ሓሊመ ኣለኹ እሞ ነዚ ነገር እዚ እንታይ ዝገብረለይ? ዝፈትሓለይ። ምኽንያቱ እንታይ ኢለኩም እየ? እቲ ንጉስ ዘሰልጥኖም ዘለዉ ነገራት ንምፍታሕ እዩ። ሕንቅል ሕንቅሊተይ ብዙሕ ነገር እዩ ዘሎ። ስለዚ እግዚኣብሔር ዘዳለወና ድማ ኣብ ምድሪ ዘሎ ሕንቅል ሕንቅሊተይ እንታይ ክንገብሮ? ክንፈትሖ። ኣብ ምድሪ ዘሎ ሕንቅል ሕንቅሊተይ ብነገስታት ኣይኮነን ዝፍታሕ፣ ብናይ ኣምላኽ ሰባት እንታይ ዝገብር? ዝፍታሕ። ንስኻ ኢኻ ትፈትሖ፣ ንስኺ ክትፈትሕዮ። መን? እቲ ናይ ኣምላኽ ሰብ፣ እቲ ቃል ኣምላኽ ዘለዎ፣ እቲ ንቃል ኣምላኽ ዘኽበረ። ኣብ ቃል ኣምላኽ እንታይ ኣሎ? ብርሃን ኣሎ፣ እግዚኣብሔር ይመስገን። ኣብ ቃል ኣምላኽ እንታይ ኣሎ? ኣዒንቲ ምኽፋት ኣሎ፣ ብርሃን ዘሎ። ስለዚ ዳንኤል እንድሕር ርኢኹሞ፣ ንቃል ኣምላኽ ለይትን መዓልትን ይበልዕ ነይሩ፣ እግዚኣብሔር ድማ ምስጢራት ይገልጸሉ። ኢየሱስ ክርስቶስ ጎይታ። ስለዚ ጠንቆልቲ መጺኦም ኢሉ እኳ እቲ ንጉስ፣ ሕልሙን ትርጉሙን እንተዘይነጊርኩምኒ፣ በዛ ሴፍ ኢሉ። ምኽንያቱ እቲ ሃነጽኩም ኣቕርብሉ፣ ጠንቆልቲ ኣምጽዎም እዩ፣ ጥበበኛታት ኣምጽዎም፣ መውደቕቲ ዝዓጉልቲ እዮም፣ ወላ ብገለ ዝብሉ ኩሎም ኣምጽዎም። ስለዚ ሕልሚ ንገሩኒ፣ ትርጉሙ ኸኣ ንገሩኒ። ሓያል ኢኻ እቲ ንጉስ። ኣምላኽ እስኪ በሉ። እስኪ ኣምላኽ በሉ። ንህዝቡ ክፈልዮ እንድሕር ኮይኑ እስኪ በሉ። ሓደ ከቢድ ነገር እዩ ዘምጽእ። ብኣእምሮ ክፍታሕ ዘይክእል ነገር። ኣሜን ብሩኻት ዘርኢ። እግዚኣብሔር ክፈሊ ከሎ እንታይ ዝገብር? ኣእምሮ ሰብ ክፈትሖ ዘይክእል፣ ካብ ኣእምሮ ንላዕሊ፣ ነቲ ኣእምሮ ዝደለየ ነገር፣ ነቲ እግዚኣብሔር ዘኽበረ ሰብ ኢለኩም እየ። እግዚኣብሔር ዝጽውዕ ሰብ፣ ንኣምላኽ ቀዳማይ ዝገበረ። እግዚኣብሔር ከኣ ተደባሊቖም ዝኸዱ ብዙሓት እዮም። ኣምላኽ ከኣ ክፈልዮም እዩ ንዕኦም። ኣምላኽ ከኣ ንዕኦም እንታይ ክገብረሉ? ክፈልዮም እዩ። ስለዚ ዳንኤል ነቲ ምስጢር እንታይ ክገብሮ ከሎ ንሪኦ፣ እግዚኣብሔር ክግለጸሉ ከሎ ንሪኦ። እንታይ ኢልዎ? ጥበብን ስልጣንን ናይ መን እዩ? ናይ እግዚኣብሔር እዩ ኢልዎ። እቲ ሕልሚ ኸኣ ከምዚ እዩ። ጠንቆልቲ ኣይተርፉ ኣይኮኑ። ናይ ኣምላኽ ሰብ እስኪ በሉ። ስለዚ እግዚኣብሔር ሓደ ሓደ ግዜ ዳንኤል ኣብ ውርደት ምህላዉ፣ ኣብ ሽግር ምህላዉ፣ ኣብ ባርነት ከም ዘሎ፣ ኣብ ጸበባ ከም ዘሎ ይፈልጥ እዩ። ግናኸ ነቲ እግዚኣብሔር ዝደለዮ ነገር፣ ነቲ ቃል ኣምላኽ ግን እንታይ ገበረን? ኣብ ዝኾነ ቦታ ኣይገደፎን። ኣብ ንሃለና ንሃሉ ቃል ኣምላኽን ኣምላኽን ክንሓድጎም የብልናን። እንታይ ኢሉ? ንሕና ቃል ኣምላኽን ጸሎትን እንታይ ክንገብር ኣይግባኣናን ኢሎም? ምዕራፍ 6 ግብረ ሃዋርያት ጥቕሲ 4 ወይ 4 እያ ጥቕሲ፣ እወ፣ ምዕራፍ 6 ጥቕሲ 4። ቃል ኣምላኽን ጸሎትን ክንሓድግ ኣይግባኣናን። የሱስ ክርስቶስ እዩ። ስለዚ ምድላው ክበሃል ከሎ፣ ገለ ብፍልጠት ዝዳሎ ኣሎ፣ ገለ በቲ እግዚኣብሔር ዝሃቦ ነገር ዝዳሎ ኣሎ፣ ገለ ድማ በቲ ነገራት ዝዳሎ ኣሎ። ብዝተፈላለየ ነገር ኢኻ ትዳሎ። ሰባት ዘዳሉ ሰብ ኣሎ፣ ገለ ድማ ሰብ እንታይ ዝገብር ኣሎ? ንገዛእ ርእሱ እውን ዘዳሉ እዩ። ንጳውሎስ ንጢሞቴዎስ ኣይበሎ ቀዳማይ ጢሞቴዎስ ምዕራፍ 4 ጥቕሲ 6 እንድሕር ጥቕሲ ክንደይ ከም ዝኾነ ናብ ምንባብን ናብ ምንታይ ኣቕልብ ኢልዎ ኣሎ? ናብ ምንባብ ኣቕልብ ኢልዎ ኣሎ። ናብ ምምዓድ፣ ቅድሚ ማዕዳ እንታይ ክመጽእ ኣለዎ? ናብ ምንባብ ኣቕልብ። ንቓል ኣምላኽ ግዜ ክትህቦ ኣለካ። እታ ነገር ንዳሎ። እንተ ተዋሒድና፣ እንተ ጸቢቕና፣ ኣብ ቅድሚ እግዚኣብሔር እንታይ ክንገብር ኢና? ጽባሕ ክንረአ። በቲ ኣምላኽ ዝሃበና ነገር ኢና ክንዳሎ ዘለና። ሰሎሞን እስኪ ንርኣዮ ምዕራፍ፣ ካልኣይ ዜና መዋእል ምዕራፍ 2 መራሉ ዘበለ። ቅልጥፍ ቅልጥፍ ኢልና እግዚኣብሔር ይመስገን። ሰሎሞን ድማ፣ ዳዊት ድማ ሓደ ሓሳብ ከም ዝነበሮ ቅድሚ ናይ ካልኣይ ዜና እስኪ ሳሙኤል፣ መጀመርያ ሳሙኤል፣ ናሆም ኣበለይ ሳሙኤል፣ ካልኣይ ሳሙኤል ምዕራፍ 7 ጥቕሲ 1 ካብ ስጋብ 7 ዘሎ። ካልኣይ ዜና መዋእል ድማ፣ መጉሻ ሒዝካ ኣላ መስለኒ። ክንደይ? 2 ካብ 1 እስካብ 18። ካልኣይ ሳሙኤል። ካልኣይ ሳሙኤል ምዕራፍ 7 ካብ 1 እስካብ 7። ነገስታት ገሊኦም ካብ ጉዳይ። ነገስታት ምዕራፍ 5፣ ቀዳማይ ነገስታት ካብ 15 እስካብ 18። ኦኬ። የሱስ ክርስቶስ ጎይታ እዩ። ስለዚ ምድላው ኢና ዘለና። ንእግዚኣብሔር ክነገልግሎ ካብ ክኣኽለና ኣሎ። ግን ሓደ ሓደ ግዜ ኖ፣ ኖ፣ ምዳሎ ዘለዎ ኣነ ኣይገልግልን ይኮነ። እቶም ሃዋርያት እንታይ ገይሮም እዮም? እንዳ ተዳለዉ እዮም እንታይ ዝገብሩ ነይሮም? ዘገልግሉ ነይሮም። ንርእሶም ወዳሉ ነይሮም። ኩሉ ግዜ ትርጉም እኳ ነገር ነይሮም። በቲ ካብ መፂኦም ነይሮም። እንታይ እዩ? ርእስኻ እንዳዳለኻ። ስለዚ መጽሓፍ ቅዱስ፣ ነህምያ እንታይ ይብለና? ሕጊ ኣምላኽ እንታይ ምግባር? መጎስ ፈጠርካ ወስምሽ ተባለ? ኦኬ፣ ዳይሬክት ንበላ። ኢየሱስ ክርስቶስ ቤት። ስለዚ፣ ርእስና ከመይ ጌርና ክነዳሉ ኣለና? ከምኡ ድማ ከመይ ጌርና ሰባት ክነዳሉ ኣለና? ስለዚ ክልተ ነገር ኢና ዘለና። ንሰብ ምድላውን ገዛእ ርእስና ከዓ እንታይ ምግባርን? ምድላውን። ንሕና እውን ክንዳሎ ኣለና፣ ሰባት ከዓ እንታይ ክንገብር ኣለና? ክነዳሉ ኣለና። ምኽንያቱ እታ መርዓት እውን ኢየሱስ ክርስቶስ ብመን እያ ትዳሎ እንተኢልና፣ በቶም ኣገልገልቲ እያ እትዳሎ። ስለዚ ኣገልገልቲ እንታይ ክገብሩ ኣለዎም? ነታ መርዓት ግቡእ ክዳን ከልብስዋ ኣለዎም። ትኽክል ነገር ከልብስዋ ኣለዎም። ኣሜን ዶ ብራዘሪ? እታ መርዓትን እታ ማሕበርን ሽዑ ትምሽዑ። ኣብ በለይ መን እዩ? ናብ በለይ። ኮነ ድማ፣ እቲ ንጉስ ኣብ ቤቱ ምስ ተቐመጠ፣ እግዚኣብሔር ከኣ ካብቶም ኣብ ዙርያኡ ዘለዉ ኵሎም ጸላእቱ ምስ ኣዕረፎ፣ እቲ ንጉስ ንነብዪ ናታን፣ "ርኣ እሞ በጃኻ፣ ኣነ ኣብ ቤት ጽሕዲ ክነብር ከለኹስ፣ ታቦት ኣምላኽ ኣብ ማእከል ድንኳን ዓለባታት ተቐሚጡ ኣሎ" በሎ። ናታን ከኣ ንንጉስ፣ "እግዚኣብሔር ምሳኻ እዩ እሞ፣ ኪድ፣ ኣብ ልብኻ ዘሎ ኵሉ ግበር" በሎ። ኮነ ድማ በታ ለይቲ እቲኣ ቃል እግዚኣብሔር ናብ ናታን መጺኡ ከምዚ በለ፣ "ኪድ ንባርያይ ዳዊት፣ እግዚኣብሔር ከምዚ ይብለካ ኣሎ በሎ። ከምዚ ይብለካ ኣሎ በሎ፣ ንስኻ ዶ ኣነ ዝነብረላ ቤት ክትሰርሓለይ ኢኻ? ካብታ ንደቂ እስራኤል ካብ ግብጺ ዘውጻእኩላ መዓልቲ ጀሚረ ክሳዕ ሎሚ መዓልቲ ኣብ ድንኳን ኣብ መሕደሪ እንዳ እኸይድ ነበርኩ እምበር፣ ኣብ ቤትሲ ኣይነበርኩን። ኣብቲ ምስ ኵሎም ደቂ እስራኤል እተመላለስኩሉ፣ ንሓደ ካብ ነገዳት እስራኤል ንህዝበይ ንእስራኤል ክጓሲ ዝኣዘዝክዎስ፣ ስለምንታይ ቤት ጽሕዲ ዘይሰራሕኩምለይ ኢለ ዶ ተዛረብኩ? ሕጂ ኸኣ ንባርያይ ዳዊት ከምዚ በሎ፣ እግዚኣብሔር ጐይታ ሰራዊት ከምዚ ይብል ኣሎ፣ ኣነ ኣብ ልዕሊ ህዝበይ ኣብ ልዕሊ እስራኤል መስፍን ክትከውን፣ ኣብ ምጉሳይ ከኣ ካብ ድሕሪ እተን ኣባጊዕ ኣምጻእኩኻ። ኣብ ዝኸድካዮ ዘበለ ኸኣ ምሳኻ ነበርኩ፣ ንዅሎም ጸላእትኻ እውን ኣብ ቅድሜኻ ኣጽነትክዎም። ከም ስም እቶም ኣብ ምድሪ ዘለዉ ዓበይቲ ድማ ዓቢ ስም ገበርኩልካ።" ቀጽል። ኦኬ፣ በቃ። ስለዚ፣ ዳዊት፣ ሓደ ነገር ኮይኑ፣ እግዚኣብሔር ካብ ጸላእቱ ገለ ነገር ኣዕርፍ ስለ ዘበሎ፣ ንቤት ኣምላኽ፣ ኣነ ኣብ ቤት ጽሕዲ እንዳነበርኩሲ፣ ኣምላኽ ግን ኣብ ዓለባ ወይ ከዓ ብቴንዳ፣ ኣብ ሓደ ድኳን ይነብር ኣሎ። ስለዚ ኣብ ልቡ እንታይ ኣሎ? ዳዊት እግዚኣብሔር ቤት ክሰርሓሉ ከም ዝደለየ፣ ኣብ ውሽጡ ስለምንታይ ቤት ኣምላኽ ክንደቕ ዘይከኣለ? ካብ ኣነሲ መን ይቕድም እዩ ዘሎ? እግዚኣብሔር ይዓቢ። ስለዚ እግዚኣብሔር ሓደ ነገር ክሰርሓሉ ደልዩ። ኣነ ኣብ ጥቕኡ እንዳነበርኩሲ እግዚኣብሔር ኣብ ከምዚ ዶ ክነብር ይኽእል እዩ ኢሉ ብልቡ ሓደ ሃቐና ከምጽእ ከሎ፣ ናታን ድማ እንታይ ክገብሮ ከሎ ምርዒት ክደልዩ፣ እግዚኣብሔር እቲ ኣነ ዝሓስቦ ዘለኹ ሓሳብሲ ናይ እግዚኣብሔር ሓሳብ እንድሕር ደኣ ኮይኑስ እግዚኣብሔር ጠይቐለይ ዝብሎ ዘሎ። ናታን ድማ እንታይ ክብል ከሎ፣ በቲ ዝሪኦ እግዚኣብሔር ኣብ ዳዊት ተኣምራት ዝገብረሉ ርእዩስ እንታይ ክብል ከሎ፣ ኪድ፣ ንስኻ ናይ ኣምላኽ ሰብ ኢኻ፣ ኣምላኽ ምስ መን እዩ? ምሳኻ እዩ። ስለዚ እግዚኣብሔር ድማ ንናታን ኣብ እንታይ ዝብሎ? ብለይቲ መጺኡ እግዚኣብሔር፣ ብለይቲ መጺኡ እግዚኣብሔር ወይ ከዓ ብለይቲ እንታይ ክገብረሉ ከሎ? ክግለጸሉ ከሎ ንሪኦ። ንናታን ድማ ተመሊስካ ኸይድካ ንዳዊት እንታይ ግበሮ? ከምዚ ኢልካ ተዛረቦ ኢልዎ። እሱ ንደቂ እስራኤልሲ ንኹሉ ዘመናት ኣብዚ እንዳነበርኩ ከሎ ወይ ከዓ ኣብዚ እንዳነበርኩ ከለኹሲ ቤት ዶ ስርሑለይ ዘየብሉ ነገር ሓሳብ ከም ዝሓሰበ እግዚኣብሔር እንታይ ገበሮን? ኣይጠሎን። ዳዊት ግን ኣብዚ እንታይ ክገብር ከሎ ማተርያል እውን ኣዳልዩ ኣሎ። ንቤት ኣምላኽ እንታይ ዝኸውን? ንመስርሒ ዝኸውን ብዙሕ ነገር ኣውፂኡ ኣሎ። ስለዚ ዳዊት ሓደ ሓሳብ ሓሲቡ፣ በቃ እግዚኣብሔር ከኣ ኣይኮነን ኣኻ ኢልዎ፣ ኣነ ግን እንታይ ክገብረልካ ኢልዎ፣ ካብ ቤት ኣባጊዕ ዘውጻኹኻ ኣነ እየ፣ ደድሕሪ እተን ኣባጊዕ ዝነበርካ፣ ክቡር ስም ዝሃብኩኻ ኣነ እየ፣ ኣብ ልዕሊ ህዝብታት ዘግዛእኩኻ ኣነ እየ፣ ንጸላእትኻ ዘጽነትኩ መን እዩ? ኣነ እየ። ዳዊት ኣይኮነን። ኣነ እንታይ ክብለልካ እየ? ጸላእትኻ እውን ኣጽኒተልካ እየ። ስለዚ ሕጂ እውን ኢልዎ ኣሎ፣ ኣብ ካልእ ኣብ እንታይ በሎ? ኣብ ልዕሊ ንጸላእትኻ እንታይ ክብለልካ? ኣጽኒተልካ እየ። ስለዚ ዳዊት እግዚኣብሔር ምስ መን እዩ ነይሩ? ምስ ዳዊት ነይሩ ኩሉ ግዜ። የሱስ ክርስቶስ ጎይታ። ስለዚ እንታይ ኢልዎ? ኣነ እንታይ ክገብረልካ እየ? ቤት ንዓኻ ክሰርሓልካ እየ። ብድሕሪኻ እውን ካልእ ንጉስ ወድኻ ካብ ዝባንካ እንታይ ይገብር እዩ? ካልእ ሰብ እንታይ ክገብር ኢኻ? ኣብ ክንዳኻ ኣብ ዝባንካ ከቐምጥ እየ ኢልዎ። ሽዑ ዳዊት ሓደ ነገር ተገሪሙ፣ ስጋብ ታሕቲ ተሪኽሞ እንዳተገረመ ንእግዚኣብሔር ከመስግኖ ከሎ ንሪኦ። ኣታ እግዚኣብሔር፣ ንዓይ ብዙሕ ነገር ጌርካስ፣ ነቲ ብድሕረይ ክኸውን ዘሎ ነገር ድማ እተፍልጠንስ ኣነ መን እየ? ቤተይሲ መን እያ? ኢልዎ። ስለዚ እግዚኣብሔር ሓደ ነገር፣ ዳዊት ሓደ ክቡር ነገር ስለ ዝሓሰበ እዩ። እግዚኣብሔር ድማ ከይገበረ ዳዊት ከሎ፣ ዳዊት ሓደ ነገር ከይፈጸመ፣ ዳዊት ንዳዊት ኣግበረሎ፣ ኣነ ከምዚ ክገብረልካ እየ፣ ቤት ክሰርሓልካ እየ። ንዘለኣለም ድማ ካብ ቤትካ እንታይ ይገብር እዩ? መንግስተይ ኣይክዘብልን እዩ። ኣስዋ ኢየሱስ በቲ ናይ ዳዊት ዘርኢ መጺኡ። ኢየሱስ ከኣ ንዘለኣለም ዝነብር ንጉስ እዩ። ኣሜን ብሎ ሃዘን እዩ። ስለዚ ኣብ ቤትና እንታይ ክህልወና ኣሎ? ክንዳሎ ይግባኣና። ልብና ሃቐናና ንቤት ኣምላኽ ዝሰርሕ ነገር ክህልወና ክንሓስብ ይግባኣና። ካልኣይ ዜና ኣበለይ ናይ ሙሽሙሽ። ካልኣይ ዜና መዋዕል ምዕራፍ 2 ቁጽሪ 1። ሰሎሞን ድማ ብስም እግዚኣብሔር ቤት ንመንግስቱ ኸኣ ቤት ክሰርሕ ሓሰበ። ሰሎሞን ድማ 70,000 ጾር ዝጾሩ ሰብ፣ 80,000 ሰብ እውን ኣብ ከረን ኮይኖም ዝወቕሩ፣ ነዚኣቶም ዝሕልዉ ኸኣ 3,600 ቈጸረ። ሰሎሞን ድማ ናብ ሒራም ንጉስ ጢሮስ ልኢኹ በሎ፣ ከምቲ ነቦይ ዳዊት ንሱ ዝነብረላ ቤት ክሰርሕስ ኣእዋም ቄድሮስ ብምስዳድካ ዝገበርካሉ፣ ንኣይ ከኣ ከምኡ ግበረለይ። እንሆ፣ ኣነ ንስም እግዚኣብሔር ኣምላኸይ ዝቕድሰሉ ቤት ክሰርሕ እየ። ኣብኣ ኣብ ቅድሚ ጥዑም ጨና ዕጣን በቃ፣ ደሓን፣ ከብለ። ስለዚ፣ ረኣይዎ፣ ስጋብ 18 ዘሎ ሓሳባት። ሰሎሞን ድማ ነቲ ናይ ኣቦ ራእይ፣ ናይ ኣቦይ ራእይ በሉ። እስኪ ናይ የሱስ ራእይ እስኪ በሉ። ክቕጽሎ እየ እስኪ በሉ። ስለዚ ዳዊት ነቲ ናይ ዳዊት ሓደ ራእይ ነይርዎ። እቲ ራእይ ድማ እንታይ እዩ? ንቤት ኣምላኽ ቤት ክሰርሕ፣ ንእግዚኣብሔር ቤት ክሰርሓሉ ራእይ ነይርዎ። እቲ ራእይ ድማ ኣየገበሮን፣ ብዝተፈላለየ መንገዲ እግዚኣብሔር ካልእ ሰብ ከም ዝሰርሓሉ ዝነገሮ ማተርያል ግን ኣዳልዩ። ሰሎሞን ድማ ነቲ ናይ ኣቦኡ ራእይ ተኣከበ ከሎ፣ ኣቦይ ከምዚ ከም ዝሓሰበ ንስኻ ትፈልጥ ኢኻ በሎ። ኣቦይ ንቤት ኣምላኽ እንታይ ክገብር ክሰርሕ ከም ዝሓሰበ፣ ግናኸ ብሰንኪ ናይ ጸላእቲ ምስንኻል ወይ ከዓ ናይ ጸላኢ ነገራት ግን እንታይ ገብረን ነታ ቤት ክሰርሓ ኣይከኣለን። ግናኸ ኣብ እንታይ ኢልዎም ኣሎ እቶም ሰባት፣ ደቂ ምንታይ ኢልዎም ዘሎ? ንምቑራጽ ገረብ እንታይ ገበሩ? ኣዝዮም ጥበበኛታት ከም ዝነበሩ። ነገስታት እስኪ ዘበለ ይብልና ኣሎ። ነገስታት 5:18 እስኪ ንበለ ጸጋ 5:10 ምሳሌ እዩ። ሲዶናውያን። ኦኬ። ሲዶናውያን ድማ እንታይ ገበሩ ይብለና? ኣዝዮም ንገረብ ምቑራጽ እንታይ ነበሩ? ጥበበኛታት በሉ። ስለዚ እንታይ ኢልዎም? ካብቶም ኣብ ኣዝዮም ንምቑራጽ ገረብ እንታይ ነይሮም? ሲዶናውያን ኣዝዮም ጥበበኛታት፣ ኣዝዮም መስተውዓልቲ። ስለዚ ጥበበኛታት ናይ ገረብ ኣቆራርጻስ ኣብኡ ኣብቲ ንጉስ ከም ዘለዉ፣ ናብቲ ንጉስ ልኢኹ እንታይ ክገብሮ ከሎ፣ ጥበብ ንምቑራጽ ገረብ ጥበበኛታት ኣለዉኻ እሞ፣ ቤት ኣምላኽ ክሰርሕ እንታይ ግበረለይ? ኣዳልወለይ፣ ኩሉ ድማ እቲ ዘድሊ ነገር ባዕለይ ክገብሮ ኢሉ። ስለዚ ሰሎሞን እንታይ ክገብር ከሎ፣ እቲ ምድላው ንቤት ኣምላኽ ንምህናጽ ወይ ከዓ ቤት ኣምላኽ ንምስራሕ ሰባት ዝቖርጹ ኣግራብ ከዳሉ ከሎ ንርእዮ። 80,000 ድማ እንታይ ክገብሩ ዝኽእሉ፣ ኣእማን ዝጸርቡ ኣብ ከረን ኮይኖም ድማ ኣዳልዩ። 70,000 ድማ እንታይ ክገብሩ፣ ኣእማን ዝስከሙ። 3,000 ገለ ድማ እንታይ ዝገብሩ፣ ኣብ ልዕሊኦም ሸማምንቲ ዝኾኑ። ሰሎሞን ከከም እቶም ናቶም ኣገልግሎት ገሩ ክሰርዕ ከሎ ንሪኦ። ስለዚ እንታይ ክብል ከሎ፣ ዝጸርቡ ከዳሉ ከሎ፣ ገረብ ዝቆርጹ ከዳሉ ከሎ፣ ሰብ እምኒ ዝስከሙ ድማ ከዳሉ ከሎ፣ ዝነድቁ ድማ ከዳሉ ከሎ ንሪኦ። ንመን እዩ ዘዳልዎ ዘሎ እንተኢልና፣ ቤት ኣምላኽ ንምስራሕ። በየናይ ከከም እቲ ናቶም እንታይ ክገብር ከሎ፣ ሓርዩ እዩ ዝብለና። ካብ ማእከል እስራኤል እንታይ ገይሩ? ሓርዩ ኣውፂእዎም እዩ። ስቕ ኢሎም ኣይኮኑን። ስለዚ እግዚኣብሔር ይሓሪ፣ እግዚኣብሔር ይመስገን። ኣምላኽ ንመን ከም ዘገልግሎ እንታይ ይገብር እዩ? ይሓሪ፣ እግዚኣብሔር ይመስገን። የውፅእ እግዚኣብሔር። ልብኻ ምስ ኣምላኽ ተዘይሃሎ፣ ንኣምላኽ ትኣትዎ ኣይትኽእልን ኢኻ፣ ክተገልግሎ ኣይትኽእልን ኢኻ። That's why እንታይ ኢሉ? መን ኣሎ ምሳይ? መን እዩ እዚ፣ ያሆ። እንታይ ኢሉ? መን ኣሎ? ምሳይ። እግዚኣብሔር መን ኣሎ ምሳይ ይብለና ኣሎ። ምስ ኣምላኽ ኣለና ኢና። እግዚኣብሔር ምስኡ እንተሊና ኢና ንዓይ። ምሳይ ዘሎ እዩ። መን ምሳይ ኣሎ እዩ? እንታይ ግበራ ኢሉ? ንኤልዛቤል ካብ ዘለታ እንታይ ግበራ? የጥፋ እዩ። ምስ ኣምላኽ ዘሎ እዩ ስራሕ ኣምላኽ እንታይ ዝገብር? ዝሰርሕ። ኢየሱስ ክርስቶስ ጎይታ እዩ። ኣሜን ንብርሃ ዘሪ። ስለዚ ሰሎሞን ነቲ ራእይ ኣቦኡ ክቕጽሎ ኢሉ እንታይ ክገብር ከሎ፣ ነቲ ራእይ ኣቦኡ ከፈጽሞ ኢሉ ብኹሉ ሰባት ነቲ ዕዮ ዝበቕዑ ሰባት እንታይ ክገብር ከሎ፣ ከዳሉ ከሎ፣ ንሕና ድማ በቲ እግዚኣብሔር ዝሃበና ጸጋ ገዛእ ርእስና ከነዳሉ ይግባኣና እዩ። ነቲ ጸጋና ብምንታይ ክነውጽኦ? ብፍልጠት ክነውጽኦ ክንመርሖ ይግባኣና እዩ። ጸጋ ብዘይ ፍልጠት ትርጉም የብሉን። ኣበላሽውቲ ኢና ንኸውን። ቅንኣት ብዘይ ፍልጠት ዝበሉ፣ ቅንኣት ብዘይ ፍልጠት እንታይ እዩ? ትዕሉ ጥራይ። መዕነዊ ሰብ ኢኻ ትኸውን። ፍልጠት ብዘይ ቅንኣት ከዓ እንታይ እዩ? ጥቕሲ ጥራይ ተብዝሕ ማለት እዩ። ቅንኣት ዘይብልካስ፣ ክላ ከም ዝገብርዎ ነሮም ጥቕሲ ጥራይ ትዛረብ። ኣብ ተግባር ዘየለ ጥራይ። እንታይ ክኾን ኣሎ? ክልቲኡ ማች ክኾን፣ ክልቲኡ ሓደ እንታይ ዝበሃል ክኾን ኣሎ? ክልቲኡ ነገር ክመጽእ ኣሎ። ስለዚ ገዛእ ርእስና እንታይ ክንገብር ኣለና ኢና ዘለና? ከመይ ጌርና ነቲ ዕዮ ኣምላኽ ክነዳሉ? ሰሎሞን ስቕ ኢሉ ኣይኮነን ኣዳልዩ። ራእይ ዘለዎ ሰብ ይዳሎ እዩ። ራእይ ዘለዎ ሰብ እንታይ ዘለዎ? የዳሉ እዩ። ይዳሎ እዩ፣ የዳሉ እዩ። ክልቲኡ፣ ክልቲኡ ኢና ክንከይድ ዘለና። ራእይ ዘለና እንድሕር ኮይና እንታይ ክንገብር ኢና? ንሳ እውን ክንዳሎ ኢና፣ ንኻልእ ሰባት እንታይ ክንገብር ኢና? ክነዳልዎም ኢና። ዮሃንስ እንተሪእኹሞ እንታይ ክገብር ከሎ? ሰባት እንታይ ክገብር ከሎ? ንክርስቶስ ከዳልወሉ ከሎ። እቲ መርዓ ዘለቶ ንሱ መርዓዊ ክገብር ከሎ ንርኢ። ስለዚ ብትኽክል ንክርስቶስ ኢየሱስ ገዛእ ርእስና ናብ ክርስቶስ እናምሰልናያ እንታይ ክንገብር ይግባኣና? ክንዳሎ ይግባኣና። ብሩኻት። ዝተዳለወ ነገር እዩ እንታይ ዝገብር? ጥዑም ሽቶ ዘቕርበሉ ንኣምላኽ። ብጣዕሚ ልብና እንታይ ክኾን ኣለዎ? ኣብቲ ናይ እግዚኣብሔር ነገር፣ ክፉእ ነገር ክንርኢ ከለና ኣዚና ክንጉሂ ይግባኣና። ኣዚና ክስምዓና ይግባኦ እዩ። ብጣዕሚ ውሽጥና ክንሓዝን ይግባእ እዩ። ስዒርና ንሓልፎ ጉዳይ ኣይኮነን። ወይ ስዒርና እንታይ ኣትወኒ ኢልና ንኾነ ጉዳይ ኣይኮነን። ስለዚ ኣምላኽ ኣበይ ኣቐሚጡካ ዘሎ? ንዕኡ እሙን ኩነሉ። እግዚኣብሔር ከዓ ንዕኡ ክገብረካ ይከኣል። ኣብታ ዘቐመጠካ እግዚኣብሔር ብኣኣ ክትዓቢ ኣለካ። ዘረባ ኣይንለፎ። ምኽንያቱ ኣነ ኣብዚ ኮይነ ክዛረብ ከለኹ እግዚኣብሔር ወኪል እየ ዝዛረብ። እስኹም ኣብዚ መጺኹም ክሽርሽሩ ክትዝምሩ ከለኹም እግዚኣብሔር ወኪልኩም ትመጹ። ስለዚ ክንኣቱ ግባእና ኢና ትኽእል። ንኣምላኽ ብምልኣት ክነገልግሎ ኣለና። ባደመ ስቲል ኮሚንግ። ኣነ ኣይተረድእን። ብመንፈሰይ ዝርእዮ። ብመንፈሰይ ዝርእዮ እንታይ? ገለ ነገር ከም ዘሎ። ሰብ ግን ክመጽእ እዩ። ግን ስም ኣምላክ ከይጽረፍ ከኣ ይፈርሕ። ምናልባት ንዓኻትኩም ንዓይ ዝረኣየኒ ነገራት ግን ሰብ ከም ዝመጽእ እየ ዝፈልጥ። ብብዝሒ ዝዛረብ ኣለኹ ብዛዕባ እዛ ነገር እዚኣ። ብብዝሒ። ንሕና ንዳሎ። የሱስ ዝርእዮ ህዝቢ ግን ብዙሕ እዩ ዘሎ። ንሕና እግዚኣብሔር ዘርእየና ዘሎ ግን ብዙሕ ህዝቢ እዩ። ሽዑ እሞ ነቲ ህዝቢ እታ ገብረና እንድሕር ዳ ተዳሊና፣ ሽዑ ይኮና ንዳሎ፣ ሕጂ ኢና ንዳሎ። ሽዑ ትምግብ ኢኻ ጥራይ። ኣብ ዓድና ኣደ ኣቐዲምያ መግቢ ተዳሉ። እንዳወፈርካ እንድሕር ደኣ መግቢ ተምጻእ ትሰርሕ ድያ? ኣቐዲማ ሰብኣይ ካይተስአ ወይ ከዓ ገለ ገለ ካይገበረ ኣቐዲማ እንታይ ትገብር? መግቢ እንታይ ትገብር? ተዳሉ። ኣቐዲምና ኢና መግቢ ንዳሉ። ኣብ ዓድና ኣቐዲምካ ናይ ወርሒ ናይ ክልተ ወርሒ ኢኻ እንታይ ትገብር? ኣጥሒንካ እንታይ ትገብሮ? ተቕምጦ። ንኣጥሒነ ከምጻልኩም እየ ድሕር ጀምረ። ሰብኣይ ጽምው እየ። እቲ ሰብ ስድራ ብምላ እንታይ ትገብር? ጾማ ትውዕል። ክዓዪ ኣይክእልን እዩ። ስለዚ እንታይ ትገብር ግን? ኣቐዲምካ ነቲ ዝተዳለወ እንድሕር ኣልዩ ግን እቲ ሰብ እንታይ ይገብር? ኩሉ ግዜ እንታይ ይገብር? በሊዑ እዩ ዝኸይድ ነቲ ዝተዳለወ ነገር። ስለዚ ህዝቢ ኣምላክ ከዓ ንሕና እንተተዳሊና እቲ ዝመጽእ ሕጂ ንሕና ኣይኮነን ምስኡ ክንወጽእ ዘለና። ንሕና ኢና ንወጽእ። ሽዑ ኣውፂና ከዓ ነቲ ዝወፀ ኣውፂና ካልእ ከዓ እንዳወፀ እቲ ዝወፀ ድማ ነቲ ካልእ ሰብ ከዓ ገብረ ከውፅኦ እዩ። እዚ ጎይታ የሱስ ክርስቶስ ይባርኩም። ክንቅፅል ኢና ከመይ ጌርና ኣልጊብና ክንሃንፅ ከም ዘለና። ሎሚ ግን ብዛዕባ ምድላው ዝብል ነገር፣